هاليلويا يسوع كريستوس غويتا يسوع كريستوس ود هاليلويا بسم أبون ودن منفس قدوسن برنامجنا كنجمرينا እግዚአብሔር ይመስገን ኩላህና መንፈስ ጸሎት ኮይና አምላኽ ይባረክ በመስጋና በቀድም እግዚአብሔር ክንቀርቢና አምላኽ ይመስገን ኩላሃትኩም በላይፍ ተከታተሉና ብሩኻት እግዚአብሔር ይባርክኩምና በልና ኩሉ ንገብሮ ፕሮግራማትና ምሳና ሓቢርኩም ከተምልኹ ቃል አምላኽ ክትመሃሩ በመሕረት አምላኽ ንሓተኩም እግዚአብሔር ይመስገን ሃሌሉያ ሃሌሉያ ኢየሱስ ጎይታዩ ሃሌሉያ ስም እግዚአብሔር ይባረክ እቲ ዕለት ናጾረ ሃሌሉያ አብዚ ዘብጽሐና እግዚአብሔር ሽሙ ይባረክ ሃሌሉያ ቃል እግዚአብሔር ከንብቤ ቦድማ በቀድም እግዚአብሔር በመስጋና ክንቀርቢና ኩሉ ነገራትና ሃሌሉያ ዝመጻናዮ ሃሌሉያ ምሳና ዘሐደረ ዝቅነየ ኩሉ ደርቢና አምላኽ ይባረክ ብሉ መስዋዕቲ ሃሌሉያ ካውሽጥ ልብና ዝነቀለ ሃሌሉያ አምላኽ መስዋዕቲ ክንስዋአሉና ሃሌሉያ መዝሙር ዳዊት ከምዝ ዝብል ቃል አሎ ነፍሰይን እግዚአብሔር አመስግኒ በህይወተይ ከለኹን እግዚአብሔር ከመስግኖ ክሳዕ ዘለኹን አምላኸይ ክውድስ እግዚአብሔር ይባረክ ነፍሰይን እግዚአብሔር አመስግኒ እስኪ በልዋነ ነፍስኹም ነፍሰይን እግዚአብሔር አመስግኒ ሕዋቴ ሃሌሉያ አብ ዙሪያና ከነመስግን ዘይደል ገር ብዙሕ ነገር አሎ አብ ውሽጥና ከነመስግን ዘይደሊ ብዙሕ ነገር አሎ ሕማም ክኸውን ኽእልዩ መከራ ክኸውን ኽእልዩ ጸበባ ክኸውን ኽእልዩ ግን አምላኽ ይመስገን ካብ ምስጋን ንሱ ዓግተና የብሉን ይባረክ ሃሌሉያ ዳዊት ከምዚሉ እግዚአብሔር ይመስገን ነፍሰየ ኢልዋ ንእግዚአብሔር አመስግኒ በህይወት ከለኹን እግዚአብሔር ከመስግኖ በቃ ናይሎም ሰብ ስለዝገበረና እስትንፋስ ስለዝሃበና ሃሌሉያ ንሎሚ አብዶ ክንብል ኃይሊ ስለዝሃበና ነፍሰይን እግዚአብሔር አመስግኒ ነፍሰይን እግዚአብሔር አመስግኒ አውሽጠይ ዘሎ ሁሉ ንቅዱስ ስሙ ይባረክ ሃሌሉያ አት ነፍሰይን እግዚአብሔር አመስግኒ አዘክርዋን ነፍስኹም ነፍሲ ትርሲዓ ሕዋቴ ትርሲዓ ዝተገበረላ ትርሲዓ ነፍሲ ሃሌሉያ انت نقطرو هاليلويا كاب عصا بحري مبزح زغبر حواتي هاليلويا هاليلويا حجيغن مسغن هاليلويا እግዚአብሔር ባርኺ አውሽጥ ሁሉ ንቅዱስ ስሙ ይባርክ ንበል እግዚአብሔር ይመስገን ነፍሰይን እግዚአብሔር ባርኺ አቦነ መስግነካለና ስለቲ ዝገበር ካልና ሁሉ ውዕለት ነመስግነካለና እግዚአብሔር ሆይ ከማህበር ነመስግነካለና በግሊ ነመስግነካለና ከም ቤተሰብ ነመስግነካለና እግዚአብሔር ሆይ ተመስገን ተመስገን በረከታት እና ሐሰብና እግዚአብሔር ሆይ ሃሌሉያ ተመስገን እግዚአብሔር ተመስገን ሃሌሉያ ተመስገን አትነፍሰይን እግዚአብሔር አመስግኒ አውሽጠይ ዘሎ ሁሉ ንቅዱስ ስሙ ይባረክ ሃሌሉያ ተመስገን ተመስገን ኩነታተይ ንኸየመስግን አይሕዘንኒው ነገራተይ ንኸየመስግን አይሕዘንኒው በኩነታተይ ተደሪተ ከምስጋና በላይ ሰቀልኒ ሃሌሉያ أنا جنا نتي محرت النهابة علت صورينا صورة هاليلويا بتبعات نافت زفان تسقاك قرب كل جزء بدمو الناس ري هاليلويا بقعتي زجبرني بقع زجبركا بقعتي زجبركي هاليلويا بقعان زجبرنا زيابهير أنا جنا نعو خمس جنيه بهوات كلخون زيابهير خمس جنيه نقدس سموك ودسي هاليلويا مسكانا زتفرحكا عبي أملا زلتون أملا زمسلكا عدكوا يلل عبي أملا زلتون أملا
مسكانا زتفرحكا عبي أملاك سلطون أملاك زمسلكا حدكوا يلن عبي أملاك سلطون أملاك بمسكانا زتفرحكا عبي أملاك سلطون أملاك زمسلكا حدكوا يلن عبي أملاك سلطون أملاك بمسكانا زتفرحكا عبي أملاك سلطون أملاك زمسلكا حدكوا يلن عبي أملاك سلطون أملاك بمسكانا زتفرحكا عبي أملاك سلطون أملاك هاليلويا سلازي نملكك أملاكنا نسخا سلازي نخبرك نقوسنا بينها سلازي نملكك أملاكنا نسخا سلازي نعبيك نقوسنا نسخا عبي أملاخي خمو تمسكن عبي أملاخي خمو تمسكن يسوع سيسي نقوسيخا تمسكن عبي أملاخي خمو تمسكن هاليلويا عبي أملاخي خا تمسكن ألفا نوميغا نسخا خا تمسكن تقبر هاليلويا كل مس عززكا ززلكا نسخا ترايخا يسوس تمسكن بزرف دزي እግዚአብሔር نمسكنك لنا ካብ ልቢ ካብ ውሽጢ ዝነቐለ ምስጋና እግዚአብሔር ምስጋናና ማሕደራትካ ይምላአዮ ምስጋናና ይምላአዮ እግዚአብሔር ባህልካ አሽትቶ እግዚአብሔር ሞጎስ ተመስገን ነፍሴን እግዚአብሔር አመስግኒ አውሽጠይ ዘሎ ሁሉ ንቅዱስ ስሙ ይባረክ ሃሌሉያ ነፍሴ ነት መድሕንኪ ነቲ ኩሉ ጽቡቕ ዝገበረልኪ ታትኪ ናብ ገነት ዝለወጠ እግዚአብሔር አመስግን ነፍሰይ ዝተገበረልኪ ትረስዕ ነፍሰይ አባ የመስግነካ ኣለኹ በረኸተይና ቆጾርኩ ተመስገን ሃሌሉያ ተመስገን ኢየሱስ ነፍሰይ ተመስግነካ ለእግዚአብሔር ነፍሰይ ትውድሰካ ለእግዚአብሔር ነፍሰይ ተዕብየካ ለእግዚአብሔር ሃሌሉያ ነፍሰይ እግዚአብሔር ተዕብዮ መንፈሰይ ድማ ሃሌሉያ አባዬ ንስምካ ይውድሰለኹ ተመስገን ሃሌሉያ አቢ አምላክ ይኸሞ ተመስገን አምላክ ይኸሞ ተመስገን አቢ ኻንስኻ ተመስገን ስልጡን አምላክ ኻንስኻ ተመስገን ዝመስለካ የለን ተመስገን ሃሌሉያ بمحرد فلوي سهلي فلوي بلوهات فلوي بفقري فلوي حتيات بمحداق فلوي እግዚአብሔር بمفواس فلوي እግዚአብሔር ስምካ ይባረክ ሃሌሉያ
نفسي تعبيك الله እግዚአብሔር نفسي تودسك الله እግዚአብሔር ተመስገን ሃሌሉያ አምላኬ ስለዝኾንካ ተመስገን ንጉሰይ ስለዝኾንካ ተመስገን ሃሌሉያ ረዳኢ ስለዝኾንካ ተመስገን አቦ ልዕሊ ኩሉ ነመስግነካ ኣለና ወይ ሰለስተ ምስትልከቡ እትልምንዎ ምስትሰባብዑ አነ ማእከልኩም ኣለኹ ኢልካ ማእከልና ስለዘለኻ አኼባና አኼባ አወዳትን አዋልድን ስለዘይገበርካዮ ጎይታ ተመስገን አታናይ ክብረ ዕዱምና ተመስገን አማእከልና ስለዘለኻ ተመስገን አባን ነፍስ ወከፍና ከም ዘድየና ክዝንን ክትበጽሕ አማእከልና ስለዘለኻ ከተለብም ክትግስጽ እግዚአብሔር አማእከልና ስለዘለኻ ከተዕሪ እግዚአብሔር አባ ነትድኹም ከተበርትዕ አማእከልና ስለዘለኻ ተመስገን ተመስገን አባ የንሕሙም ክትፍውስ አማእከልና ስለዘለኻ ተመስገን አባ አብዚ ምህላውና ክንደይ ጥዑም ከም ዝበሉ አብዚ ምሳና ምህላውካ ንስኻ ንዓና ኣብቲ ስኻ ዘለኻዮ ኣብኡ ክንህሉ ጥዑም እሞ ጎይታ ተመስገን ኣብኡ ሓርነት ኣሎ እግዚአብሔር ኣብኡ ሰላም ኣሎ እሞ ጎይታ ተመስገን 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 አብዚ ምሳና ስለዘለኻ አባዬ አነ አማእከልኩም ኣለኹ ኢልካ ከም ቃልካ እሙን ኮንካ አብዚ ንምፍዋስ ስለዘለኻ ተመስገን ንምምላስ ስለዘለኻ ተመስገን ንምህዳ አብዚ ስለዘለኻ ተመስገን አባ ንጽቡቕ አብዚ ስለዘለኻ ተመስገን አባዬ ዝሓለፈ ንምርሳዕ አማእከልና ስለዘለኻ ተመስገን ንምዝናን አማእከልና ስለዘለኻ ተመስገን አባዬ እንደገና ሓይሊ ንምግልጋል ንምሃብ እግዚአብሔር አማእከልና ስለዘለኻ ተመስገን ሃሌሉያ ኢየሱስ ተመስገን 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 አቦ ዘላለም ነመስግነክ አለና አቦ ዘላለም ነመስግነክ አለና ሃሌሉያ አባዬ ዘመስግነን ያኽብረን ሃሌሉያ ወይታ ነኽብረክ አለና አምላኽ ስለዝኾንካ አምላኽ ስለዝኾንካ ጥራይ ነመስግነክ አለና አባ ተመስገን ሃሌሉያ ንምህዳ አብዚ ስለዘለኻ ተመስገን ንምጥዓይ አብዚ ስለዘለኻ ተመስገን ካብ ሰሎሞን ዝዓቢ ኣብዝሎ ዝተባህለሉ ኢየሱስ ኣብዚ ስለዘለኻ ምሳና ተመስገን አባ ነመስግነካ ኣለና ነመስግነካ ኣለና አማእከልና ስለዘለኻ ነመስግነካ ኣለና እግዚአብሔር ዘፈርህላውነትካ ክሳብ ዝፍለጠና እግዚአብሔር ውሽጥና ስለትድህስሶ ተመስገን ጎይታ ተመስገን ጎይታ ተባረክ ጎይታ ልዕል በል ሃሌሉያ አቦ ይጽል ድማ ኣለኹ حساب سجان دمن كله تصات قبل باسم يسوع تصلي لكم أبا منفس كاجن بملأت أبز بوبايك ملالس ويتا منفس كاجن إجزي أبيهر بزي مخل كال أبز بيت زي هاليلويا يملالس أي كل منفس كاويتا أبو نتصلي لنا بحكي أفت بدل أفت أبس هذا اللو نسخة خمسة تقلت مفلت علينا سخات صادق إخاك أبيهر مسحاتيات እግዚአብሔር አምላኬ ግዲ ከም ዘይብልካ مسحاتيات እግዚአብሔር ከም ዘይትጸናበር ሃሌሉያ እንፈልጥ አሎና እግዚአብሔር ነገር ግን አቦ ጽልለና ኃጢአትና በደልናን ይቅረበል እግዚአብሔር መታን በመልአት አብዝ ማእከልና ክትመላለስ እግዚአብሔር ሀፍት ዝጠበቀና ኃጢአትና ሁሉ ደሞ ወድኻ ሐጺብካ ጽሬና አባዬት ዘይን ደልዮ ኳዝ ዝጠበቀና ከይፈተናዮ ከይደለናዮ እግዚአብሔር كحكي حزمت بدل وقاك እግዚአብሔር يقربلنا ويتا اتفتينا بعنا زغبرنا يبدل ونمنا لنا انا نعخا طرح بدلكو خمس بله بارياخا እግዚአብሔር ሆይ ሎምን ጽልለና በደልናን ኃጢአትናን ምትሕልላፍና ሁሉ ደሞድኻ ጸበና ጎይታ አንጸህና ጎይታ ሎሚ እግዚአብሔር ምስ ክብርኻ መታን ከይንትሐላለፍ ጎይታ ሎሚ ምስ መንፈስካ ምስ ቃልካ መታን ከይንትሐላለፍ በደል እግዚአብሔር ኃጢአት መخላታ ኮይኑ እግዚአብሔር ነትናትካ ክብሪ ከይንርኢ ዝኸልከለና ዝጋረደ እግዚአብሔር ሆይ በጃኻ ሎሚ እግዚአብሔር ናይ ነፍስ ወከፍና ኃጢአት ይቅረበን
እግዚአብሔር በሐሳብና ዘአተናዮ ኃጢአት ይቅረበል በኸናፍርና ዘአተናዮ ኃጢአት ይቅረበል አባ ብድሌታትና ዘአተናዮ ኃጢአት ምስትናትካ ዝኾነ ጽልኢ ዝኾነ ነገር ሁሉ ይቅረበል እግዚአብሔር ሎሚ ብደሞ ድኻ ሕጸበና እግዚአብሔር በልዎ ሃሌሉያ ቃል እግዚአብሔር እንታይ ይብል ደም ኢየሱስ ክርስቶስ ይብል ሃሌሉያ ካብ ኩሉ ኃጢአትና ከንጽሐና እሙንን ጻድቅን ይብል ሃሌሉያ በቃ አጽሬን በልዎ ሎሚ ምስ ክብርኻ ክመሐላለፍ አይደለኒ ከምልኽ ከለኹ እግዚአብሔር ድራማ ክገብር አይደለኒ በልዎ በቃ አምሶሉ ህይወት ሒዘ ክመላለስ አይደለኒ ክኸውን ስለዘለዎ ክገብሮ ስለዘለኒ ጌረ ክወጽ አይደለኒ እግዚአብሔር ሎሚ ክብርኻ ይበቃ ክብርኻ ምርአዩ ናፍቆተይ ናትካ ክብሪ ምርአይ ጥራዩ ናፍቆተይ ነገር ግን እግዚአብሔር ኃጢአትኩም ጽቦ ከለአኩም ይዝብል ቃል እግዚአብሔር ሕዋቴ እንታይ ይብል ሁሎም ኃጢኦም ክብረ አምላኽ ድማ ሲኢኖም ይብል ቃል እግዚአብሔር ሕዋቴ ኃጢአት የብልናን እንተበልና ድማ ንርእስና ኢና ንጥብር ሕዋቴ አቦሎ ምን እንጽልለና ክብርኻ ንኸይንርኢ ዝጋረደና አምነ ሓድሕድና ዘጠማምት እግዚአብሔር ሆይ ንስኻ ዘይትደልዮ አካይዳ ንስኻ ዘይትደልዮ ንስኻ ዘይብሉ አምላኸ ሓሳብ ንስኻ ዘይትሰምሮ እግዚአብሔር ሆይ መደብ እግዚአብሔር ሆይ ሎም ምሕረት ግበር ንዓይን ህዝብኻን መሓር እግዚአብሔር አቦ ምሕረት ግበር አቦ ንርእስና ጥራይ ኮና ንጽል ዘለና ስለታ ብደምካ ዘጥራኸያ ማሕበርካ እግዚአብሔር አምሎ ዓለም ዘላ ስለ አገልገልት ንጽልለና ስለ ሁሎም ቅዱሳን ንጽልለና እግዚአብሔር አቤት እግዚአብሔር ሆይ ምሕረት ግበር አቤት እግዚአብሔር ሆይ አቤት እግዚአብሔር ሆይ ምሕረት ግበር ድፍረትና ምሕረት ግበር እግዚአብሔር አቦ ብርግጽ መድረኽካ ደፊርናዮ ኢና ከምድላይና ንኣቱን ወጽእ እግዚአብሔር ካባኻ ዝኽወል ነገር የለን አብድላይና ንመጽእ ንኸይድ እግዚአብሔር ካባኻ ድኽወል የለን አምላኸ የስኻ ዘይበልካዮ ኢሉ ኢልና ንዛረብ ካባኻ ዝኽወል የለን እግዚአብሔር አባ ብስምዒት ተመላሊስና ኢና ሎሚ ግን ምለሰና ሎሚ እግዚአብሔር ምለሰና ክብርኻ መታን ክንርኢ አጽርየና ሕጸበና እግዚአብሔር ከም ማሕበር ንጽልለና ወአምላኽ ናይ ነፍስ ወከፍ በደል እግዚአብሔር ይቕረበን ናይ ነፍስ ወከፍ ምትሕልላፍ ይቕረበን ኃጢአትኩም ክብሪ አምላኽ ከለአኩም ይዝብል ቃልካ እግዚአብሔር እዚ ፈለጥና ክብርኻ ንኸይንርኢ ዝጋረደና ኃጢአት ክብርኻ ንኸይንርኢ እግዚአብሔር መኸላእታ ዝኾነ ድሌታት ናይ ርእስና እኳ እግዚአብሔር ይቕረበን ድሌታት ናይ ርእሰይ እግዚአብሔር ምስ ፍቃድካ ምስ ሓሳብካ ዘይከይድ መደባተይ ይቕረበን እግዚአብሔር ምለሰኒ ጎይታ ሎሚ ምለሰና ከም ህዝቢ እግዚአብሔር ምለሰና እግዚአብሔር እንታይ ድብል ሕዋተይ ትቃሉ እንታይ ድብል ሕራይ እንተበልኩም ሃሌሉያ እንተ ተመለስኩም ሃሌሉያ አነ ድማ ምድርኹም ክፍውስ አነ ድማ ኃጢአትኩም ይቕረ ሎሚ ንምምላስ ሕራይ ንብላለና እግዚአብሔር ሆይ ሎሚ ንምምላስ ሕራይ ንብላለና እግዚአብሔር እንተ ተመለስ ካስናባይ ዳኣ ተመለስ ዝበልካ አምላኽ ናባኻ ንምለሳለና እግዚአብሔር እታ ጎይታ ካባኻ ሞና በይክንከይ ናይ ዘለዓለም ህይወት ቃል ይዘለውካ እግዚአብሔር ሎሚ ግን ንጽልለና እግዚአብሔር ክብርኻ ብምልአት ኣብ ማእከልና መታን ክግለጽ ኃጢአት ዘበለ በደል ዘበለ እግዚአብሔር አምላኸ ካብ ቤትካ ብስም ኢየሱስ አባ ሕረት ክትገብር ሎሚ ንጽልለና ለምኑ ክትረኽቡ ኢኹም ድለዩ ሃሌሉያ ኳሕኩሑ ክኽፈተልኩም ጽሑፍ እግዚአብሔር ሎሚ በደለይን በደል ሕዋተይን በደል ኩሎም ቅዱሳን እግዚአብሔር ይቕረ ክትብል ኳሕኳሕ የብል ኣለኹ ይኩሕኩሕ ኣለኹ እግዚአብሔር በደልና ይቕረበል ምድርና ፈውስ እግዚአብሔር አባ ትውልዲ ፈውስ እግዚአብሔር ወለዶታት ፈውስ እግዚአብሔር አባ በጀኻ ስድኽን ከይድ ስኢልካ ይትርኢ እግዚአብሔር ብፍርዲ እግዚአብሔር ምስ ባርያኻ ፍርዲ ትእቶ ጎይታ ጊዜ ከሎ መዓልቲ ምሕረት ከሎ ከም ተጻሕፈ እግዚአብሔር ሆይ አባ ሎሚ ንጽልለና ምሕረት ንልምናለና ኣብ ቅድሚኻ ምሕረት ይኹን ኣብ ህዝብኻ እግዚአብሔር
كبرخا متان كجلت እግዚአብሔር أبا أفت بدلن أبسان أفت بدلن قرآن من صرصارن أفت شاران እግዚአብሔር نسخة أي تجلت نيقا قويتا إذن فلت علنا لومي كن እግዚአብሔር محرت كبر لومي محرت كبر እግዚአብሔር محرت كبر እግዚአብሔር أبز بغا محرت كبر أبز ولدو محرت كبر أبا محرت كبرن كم هزبي نتصل لنا እግዚአብሔር أبا إيه بيت كم محرت كبر حكي بيتي بيت صلوت يا خمس بل كيو እግዚአብሔር عين خولونينا እግዚአብሔር كم قدميخا هبا خاز صور نجار يلا يعني እግዚአብሔር بزلا نبزلو مدري يرياين እግዚአብሔር نتحط دما كم صادق ايتريوني خا እግዚአብሔር سب كم زريون سخايترني خا እግዚአብሔር نتحط حطي خاتبلو እግዚአብሔር نتصادق صادق خاتبلو እግዚአብሔር لو مجن نصلل لنا እግዚአብሔር كلهم حطيهم كبر املاح سينوم يزبل قال ويتا لومي كبرخا نخين رئيس خلكلنا حطيات مخلاتا زخونه اباي كم نفس وكف حدار كم نفس وكف بيت كم نفس وكف قدوسان لومي እግዚአብሔር أباي حاتيات يقرأ كتب نصلل لنا أباي لو مجن እግዚአብሔር أملاخ يقرأ وينو أبعينتنا كبرخا نخين رئي እግዚአብሔር هوي زغارد كم نفس وكفنا فودق نصلل لنا أباي لو من نصلل لنا بشم يسوع كريستوس كما كلنا حتيات زغبطو انتلو እግዚአብሔር هوي سخان قنعتبل أملاخ دم ودقا حجون هياوي እግዚአብሔር دم يسوع كريستوس نصوع علينا دم يسوع كريستوس أب غباينا نصوع علينا دم يسوع كريستوس دم يسوع اتسلينا سلا كل عالم እግዚአብሔር أمسكال قرانيو زفسس دم كان نصوع علينا قنع زبل دم كان እግዚአብሔር حرنت زهب دم كان أبا ناي وشتي سخاتريو زفوس دم كالو من نصوع علينا دم يسوع كريستوس دم يسوع كريستوس أب هيوتنا دم يسوع كريستوس أب بيتنا بدل زرسع دم يسوع كريستوس أبا بومو بوس رخب دم يسوع كريستوس دم يسوع جن أبا بوخيدو محرات لمينو هاليلويا محرات لمينو نعين عخاتكم هاليلويا أبا أبو تمسكن هاليلويا تمسكن هاليلويا نمسكنك علنا ملاخين ننسحة عدل سلا ذهب كنا تمسكن ننسحة عدل سلا ذهب كنا قويتا تمسكن أب قدميخا كنتصه أب قدميخا እግዚአብሔር هوي بدلنا كنأمن እግዚአብሔር تبعات سلا ذهب كنا تمسكن أبا نبزلو قسلنا سلا زفوس كايو تمسكن حبز قبطنا يو قنع سلا زبل كنا تمسكن هاليلويا ويتا جد ما نتصلل لنا هاليلويا منفس كاግዚአብሔር بزي مخلكال أماكلنا كملالس نتصللنا لنفس وكفنا كتنكف نتصللنا أماكلنا أبزبيت زي بنفس وكفنا كتحلف እግዚአብሔር هوي نتصللنا منفس قدوس هيتكلم كملالس زرقاق منفس هاليلويا يسوس كويتاي أبزو فطرة تنزيلو منفس أملاخ دمايلو أبلع دماياتي زنب نبري እግዚአብሔር بارك أبو فطر كله እግዚአብሔር سماي يخون كبل كله منفس قدوس كيدو خاء هاليلويا እግዚአብሔር يمسكن أبلع دماياتي زنب نبري
لو مسكن عبز بيت الزي تملالس ذنبي أم نفس وكفنا عبزفان لبي ذنبي منفس قدوس هاليلويا زرقاقنا إجابير منفس زبرتعنا إجابير منفس هاليلويا تملالس بلو السناي كبر عدومناي أما أكلنا نسناي كبر عدومناي تملالسنا إجابير منفس تملالسنا إجابير منفس هاليلويا فلك جيتا كالت ولاي اوهو جيتا كالت ولاي اوهو جيتا اني مسكر ناي كالت وتتجي كالت وتتجي اوهو كالت وتتجي زمنو يدنا ولا له زاري اوهو ላለሁኝ ዛሬ ኦሆ ተረጋጋው መንፈሱ ሲነካኝ ተረጋጋው ቅባቱ ሲነካኝ ተረጋጋው አመለጥኩኝ ወዳጄን ሰምቼ አመለጥኩኝ ጌታዬን ሰምቼ አመለጥኩኝ ተረጋጋው መንፈሱ ሲነካኝ ተረጋጋ መንፈስ ሃሌሉያ ተረጋጋው ቅባቱ ሲነካኝ ተረጋጋው አመለጥኩኝ ወዳጄን ሰምቼ አመለጥኩኝ ኢየሱሴን ሰምቼ አመለጥኩኝ በተራራው ፀሐይ ሃሌሉያ ኢየሱስ ከውሒ ሃሌሉያ ካብ ከውሒ ማይ ዘስተየ ወደ አምላክ ሃሌሉያ ተመስገን መንፈስ ቅዱስ ሃሌሉያ ተመስገን ሃሌሉያ እስኪ በዚህ መንፈስ ዝቆይና ድማ እግዚአብሔር ይመስገን ሃሌሉያ አንተ ኩሉ ጊዜ ከማህበር ከቤተ ክርስቲያን ንገብሮ ኣብ ቅድሜና ዝመጽ ዘሎ ሃሌሉያ ናይ ድራር ኮይታለና ከምኡ ድማ ልማድ በቃ ኣብ ልብና ዝሓሰብናዩ ንመስክረሎም ዘለና ክመጹ ንጽልየሎም ዘለና እግዚአብሔር ይባረክ ሃሌሉያ ሃሌሉያ መንፈስ ቅዱስ ዲስታን ሳይዘንዋቴ ስለ ቤተሰብና ንጽልይ ንህልው ስለ መሓዙትና ስለ ደቀ ገዛውትና መታዓቢትና መሳርትና ኣብ ዙርያና ዘለው ወጺና ንምስክር ሃሌሉያ እግዚአብሔር ይባረክ ሓደ ቃል ክንእውጂና እግዚአብሔር ይመስገን ቃል እግዚአብሔር እንታይሉ ብርሃን ካን ሐቅ ካን ለአኽ ንሳተን ይምርሐኒ ኢሉ ናብ ቅድስቲ ቦታ ናፍቲ ማሕደራት ካድማ የብጽሐኒ ኢሉ እግዚአብሔር ይባረክ አምላክ ይመስገን በዚ ዘለናዮ መንፈስ ኮይና ስለቶም ክንድሕኑ ንጽልየሎም ዘለና ሃሌሉያ ወይም ንምስክረሎም ንጋደሎም ዘለና ነፍሳት እግዚአብሔር ይባረክ በዚ ቃል እዚ ክንጽልይና አምላክ ይመስገን ጎይታ ቃል እግዚአብሔር እንታይ ይብል ቃሉ ሊኢኹ ፈወሶም ይብል ሃሌሉያ ካብ ኩሉ ጉድጓዶም ድማ በቃ ጎይታ እቲ ዘድሕን ቃልካ እቲ ዝነገርናዮም እቲ ዝመስከርናዮም
اتقابل عليهم زأوجنايو اتسليهم زتصلنايو هاليلويا لومي እግዚአብሔር ብርሃን ካለ አኽኑ ብለይና ብርሃኑ ክልኽ ነትዝነገርናዮ ቃል ዘብርህ ብርሃን ሃሌሉያ እንታይ ይብል ብርሃን ድማ ናብ ጸልማት መጽ ጸልማት ድማ አይ ሓዞን ይድብል ሃሌሉያ ትዝነገርናዮም ቃል ድማ ቃል ህይወት እዩ ዘን አነ ዝነግረኩም ቃላት ይብል ሃሌሉያ ህይወቴን መንፈስ ካየን ይብል ሃሌሉያ ቃል እግዚአብሔር በብርሃን አምላክ በመግላጽ አምላክ እንተ ዘይበርሂልካ እንተ ዘይተገሊጽልካ ሕዋቴ ሃሌሉያ ምስጢሪው ሃሌሉያ ጎይታ ሎም ንጽልለና ብሽም ኢየሱስ ስለዞም ንጽልየሎም ንምስክረሎም ንጋደሎም ዘለና ነፍሳት እግዚአብሔር ሆይ ቤተሰብ ይኹኑ እግዚአብሔር ዓርክ መሓዛ ይኹኑ ደቅ ገዛውት መሳርሕቲ ይኹኑ እግዚአብሔር ስለቶም ንኹሎም ንምስክረሎም ክመጹና ቤትካ ንደልዮም ዘለና ንጽሊ ኣለና እግዚአብሔር ሆይ ሎሚ ብርሃንካን ሓቅኻን ክትልኽ እግዚአብሔር ሆይ ነቲ ኣብኦም ዝተነገረ ቃል ነቲ ኣብኦም ስሊኦም ዝተኣወጀ ቃል እግዚአብሔር ሎሚ ብርሃንካ ክትልኽ ንጽልለና ብርሃንካ ለኣኽ ጎይታ ብስም ኢየሱስ ክርስቶስ ምግላጽ ይኹነሎም እግዚአብሔር ሆይ ዝጋረደ በኢየሱስ ክርስቶስ ስም ብሽም ኢየሱስ ክርስቶስ ንጽልለና ዓዚም ይኹን ነቲ ቃል ሓቅን ኸይፈልጥዎ በኢየሱስ ክርስቶስ ስም ዝሓዘ ሃይማኖት ይኹን ልምዲ ይኹን ከይብሉኒ ይኹን እግዚአብሔር ሆይ ሎሚ ይፍረስ ንብላለና ብስም ኢየሱስ ክርስቶስ ይፍረስ ንብላለና ኣብ ርእሶም ኣብ ሓሳቦም ዝመላለሶም በኢየሱስ ክርስቶስ ስም ሕቶና ገበረ እዝኸ ከምትኸ እናበለ በኢየሱስ ስም ነቲ ቃል ሓቂ ከም ዘለዎ እግዚአብሔር ሆይ ሙጉትና ምጽ ሕቶ ዝፈጥር መንፈስ በኢየሱስ ስም ነፍርሰለና ካብ ሓሳቦም ይፍረስ ንብላለና ካብ ውሽጦም ይፍረስ ንብላለና ትብዓቶም ዝሰረቀ መንፈስ ብስም ኢየሱስ ይፍረስ ንብላለና ምድሓኖም ዘይደሊ ክፉእ መንፈስ ነፍርሰለና ጎይታ እቲ ብርሃን እቲ ብስም ኢየሱስ ክርስቶስ ኣብ ውሽጦም ምግላጽ ክቦም ንጽልለና ቃልካ ክገልጸሎም ቃልካ ኸብርሃሎም ብስም ኢየሱስ ንጽልለና ይብራህ ቃልካ እግዚአብሔር ኣብ ልቦም ጎይታ እቲ ንምድሓን ዝተነገሮም እቲ ንምድሓን ዝተጸለየሎም እቲ ንምድሓን ኣብ ልዕሊኦም ዝተኣወጀ ናይ በረኸት ቃል እግዚአብሔር ሆይ አባ ሎሚ ንጽሊ ኣለና ከም ማሕበር ንጽሊ ኣለና እግዚአብሔር ሆይ ምድሓን ክኸውን ኣብ ቤት ምድሓን ክኸውን እግዚአብሔር ኣብ ኣደባባይ ንጽልለና ምድሓን ክኸውን እግዚአብሔር ሆይ ምድሓን ክኸውን እግዚአብሔር አባ ንጽሊ ድማ ኣለና እግዚአብሔር ሆይ ከምዚ ስለ ዝበልና ጥራይ ኣይድሕኑን እዮም እግዚአብሔር ንፈልጥ ኣለና ሐዋርያት ክዛረብ ከሎ ቃል እግዚአብሔር ኣብ ግብረ ሐዋርያት እንተርኢና ይተግሁ እዮም እግዚአብሔር ይገብር እግዚአብሔር አምላክ ይባረክ ሃሌሉያ በመንፈሱ ይገብር ሃሌሉያ ናህና ትግሃት ድማ የድል ሕዋቴ በቃ ተጋደልዎም ከም ዝበለ ቃል አምላክ ጎይታ ንጽልለና ስለ ነፍስ ወከፍና ጎይታ ትግሃት ትስኸና ንጽልለና ክንተግህ ነፍስ ወከፍና እግዚአብሔር ስለ ሓንቲ ነፍሲ እግዚአብሔር ግዲ ይኽብለና እግዚአብሔር ሆይ አባ ከምቲ መጀመሪያ ጎይታ ክንቅበል ክንረክብ ከለና ዝነበረ እግዚአብሔር አባዬ በኢየሱስ ስም ናቡ ምለሰና ካብ ጉርሒ ካብ ምጽ ኣውጽአና እግዚአብሔር ሆይ ናብ ቅንዓትና ምለሰና እግዚአብሔር ሆይ አባ ብሽም ኢየሱስ ቀደምሲ ኣነ ይዝክሮ እግዚአብሔር ይባረክ ኣብ ዝሓለፈ ኣብ ረቡዕ ድያመን ያጽሓይኮም ትብል ነራ እንታይ ንብል ነርና ምስሓንቲ ሓፍቲ ዝኾነ ሰብ ዓለማዊ ይኹን ዝኾነ ዝረኸብናዮ በቃ ከይ ነገርናዮ ዝኾነ ነገር እንተሓሊፍና ኣብ ሕዝቅኤል ደሎ ደሙ ኻባኻ ክደልዩ ዝብል ኩሉ ግዜ የፍርሐና ነይሩ በቃ የውዲት ሽማ መሓዘያ ኣላ ኩሉ ግዜ በቃ ውሽሙራ ክንነግሮም ኣለና ጽባሕ ንጎ ደሙ ክሓተና እዩ በቃ ትቅንዓት ትስኪ ሎሚ ጎይታ ይምለሶ በቃ ዝነበረ ፍራሽ ብጣዕሚ በቃ ክንሳሕ ዝሓድር ንሓንቲ ነፍሲ ኸይነገርኮ ዋላ ብስርሐ ይኹን ኣነ ብዙሕ ግዜ ምስ ሙስሊም የሰሪሐ እግዚአብሔር ይባረክ ጎይታ ብፍሉይ ክብሪ ይግለጽ ነይሩ ብፍሉይ ክብሪ ኣብቲ ቤት ይግለጽ ነይሩ ሓደ ግዜ ከምዚ ኢልና ሓደ ፈውሲ ኣባይ ምስራአየ ዝኾነ ክስታይ ነይሩንና ብርግጽ ዓለም ባኣኻትኩም ትድሕን ኢለኒ ዓለም እግዚአብሔር ምስክሬ ይብለኩም ብጣዕሚ ኣብ ከባቢ ጨርሒ ተወሊዱ ዝዓበየ ብጣዕሚ ብጥንቆላን ድግምትን ዝዓበየ ብጣዕሚ ኣኽራር ሙስሊም ይተኻቲ ኣቦ ቆም ዝበለኒ ምስ መስከር ኩሉ ንዓይ ዝፈወሰኒ ኢየሱስ ወዲ ኣምላኽ ከምዚ ኢለ ምስ ጸለኹ በቃ እሱ ይፈውስኒ ኢለ ምስ ነገርኩ ብጣዕሚ ደደኒቑ በቃ ሕጂ እግዚአብሔር ይመስገን ጎይታ እቲ ፍርሃት እቲ ክመልሰልና በቃ
حنت نفسي بقى حنت نفسي كي نجرنا يا بقى اتادلا بقى لو ما عندك حقوسي كمز قويتا يهبنا يطبب احواتي بقى قويتا افنا تراي نو تراي شعون تاي كم تزاربوا بعليه زنقركم زباله قويتا كواي ايكون انا بصبو غيزي نسبنا قويتا قدحنا كايلكا منغار እግዚአብሔር ይባረክ አፍትና የመከራ ጊዜ እኮ ከማንሲ ንሱ መጽ ይደው ዝብለና አምላኺ ይመስገን ወይታ ሎም ዝትብዓት ሎሚ እግዚአብሔር ሎም ዝቅንዓት ዝኽትመልሰልና ጽልለኹ ብስም ኢየሱስ ክርስቶስ ናይ ሓንቲ ነፍሲ ኣብዝ መወዳእታ ጊዜ ኣብዝ መወዳእታ ዘመን አምላኺ ሰይጣን በዘለዎ አጽዋር ተሲኡ ንብዙሓት ከጥፍእ ዝተሳአሉ ዘመን እግዚአብሔር ንሕና ድማ ብስም ኢየሱስ በዘሎ አጽዋር አምላኽ ለቢስና እግዚአብሔር ባይደው ክንብል አባርዳና ንነፍስ ወከፍና ርዳና አባዬ ናይ ወንጌላ ሳን ጫማና ክንገብሮ እግዚአብሔር ርዳና አባዬ በዘሎ አጽዋር ከነልዕል እግዚአብሔር ሁሉም ሰስለጥና ድማ ትሕት ምባል ክንክእል እግዚአብሔር ትሕትና ሃበና ሁሉም ስገበርና ድማ እግዚአብሔር ንሕና ዘይጠቅም ባሮቲና ኢልናብ ቅድሚኻ ድፍእ ክንብል እግዚአብሔር መንፈስ ትሕትና ንነፍስ ወከፍና ብዝሕ አቦ በዝ መንፈስ ዝንጽልለና ስለቶም ኩሎም ዘይድሓኑ ቤተሰብ አቤትና ዘለው አቦ አደ አሕዋት እግዚአብሔር አምላኼ ናይ ቀረባን ናይ ርሑቅና ዝማን እግዚአብሔር ደቅ ገዛውትና መትዓቢትና መሳርሕትና ንጽልለና ሎሚ እግዚአብሔር አምላኼ ምድሓን ክረኽቡ ንጽልለና ንሓንቲ ዕላማ ኢኻ መጺኻ ጎይታ ሓንቲ ዕላማ ኢኻ ገዲፍካልና እግዚአብሔር ጎይታ ሳንጽልለና ምድሓን ክረኽቡ ክድሕኑ እግዚአብሔር ሆይ አቤትካ ክጸንዑ እግዚአብሔር ሆይ ክመጹ ናቤትካ እግዚአብሔር ሆይ ስድራና ይድሓኑ ጎይታ ብስም ኢየሱስ ክርስቶስ ይድሓኑ አምላኼ ቅራፍ ካብዒንቶም ይውደቕ ንብላለና ሃይማኖት ዘበለ ሁሉ በኢየሱስ መኸላእታ ኮይኑ ነጥቃል ሓቂ ከይእዘዝዎ ነጥቃል ሓቂ ወሲኖም ከይመጹ ዝሓዘ ሁሉ ይውደቕ ብላለኹ ሎሚ አባዬ ንጽል ድማ ኣለና ስለቶም ዘካር ዘይብሎም ስለቶም በጻሕ ዘይብሎም እግዚአብሔር በብዙሕ ዲፕሬሽን በብዙሕ እግዚአብሔር ናይ እምሮ ጸገም በብዙሕ እግዚአብሔር አምላኼ ጉዳዮም ዝርዳአሎም ዘይብሎም ናይ ውሽጦም ሕንቅሊተይ ክርዳአሎም ቤተሰቦም እንኳ ክርድኡሎም ዘይከኣሉ እግዚአብሔር መንስያት ንጽልለና እግዚአብሔር ሆይ ሎሚ መቃውሖም ክትሰብር ብስም ኢየሱስ ንጽልለና አባዬ ካፍቲ ዘለዎ ጸልማት ከተውጽኦም ንጽልለና ሞኸዛ ጓል አብርሃም ከም ዝበልካያ እግዚአብሔር ዘጎበጦም ነገር እግዚአብሔር ሎሚ እግዚአብሔር ሆይ አባ ብስም ኢየሱስ ስለመንስያት ንጽልለና ስለመንስያት ንጽልለና እግዚአብሔር ሆይ ካብ ኩሉ ጸልማት እግዚአብሔር ከተውጽኦም አባ ንስኻ ክትበጽሓሎም እግዚአብሔር ነቲ 38 ዓመት እኳ ተሸኪሙ ናፍቲ ማይ ከእትዎ ተሸኪሙ ናፍቲ ዝፍወሰሉ ቦታ ወስዶ ዝሰአነ ነገር ግን ንስኻ ዝመጻኻሉ ጎይታ ንዖም ከምኡ ደባኽ ክትብለሎም ጽልለኹ ሰብ ክትሰደሎም ጽልለኹ መላእኽትኻ ክትሰድድ ጽልለኹ እግዚአብሔር ንዓይኑ እንተኾነ ተጠቀም ጎይታ ተጠቀመለይ ጎይታ ተጠቀመለይ ጎይታ ጎይታ ተጠቀመልና እግዚአብሔር አምላኼ በኢየሱስ ስም ንጽልለና ሃሌሉያ ስለ ህዝብና ንጽልለና ጎይታ በዚ ቃል እዚ ብርሃንካን ሓቅኻን ለኣኽ ጎይታ ስለ ምድርና ንጽሊ አሎና እግዚአብሔር ሆይ ስለ ምድሪ ኢትዮጵያ ንጽልለና ስለ ትቀርና አፍሪካ ንጽልለና እግዚአብሔር ሆይ ብርሃንካን ሓቅኻን ለኣኽ ንሳተኔና ማሕደራት ካዘብጽሓ ዘንአነ ድብለኩም ቃላት ህይወቴን መንፈሴን ዝበልካየን ቃልካ ለኣኽ ካብ ጉድጓድ አውጽእ ጎይታ ፈውስ ምድርና ፈውስ እግዚአብሔር መራሕትና ፈውስ እግዚአብሔር አባዬ ህዝብና አቦታት አዴታት ፈውስ እግዚአብሔር አባ ዶባትና ፈውስ አባዬ ስለ ህዝብ ትግራይ ንጽልለና እግዚአብሔር ሆይ አባ ጣልቃቶ እግዚአብሔር ከምዝ ኮይኑ ከምት ኮይኒ ንብለካኒ ናስኻ ሁሉ ትፈልጥ አምላኺኻ ሁሉ ትርኢ ሁሉ ትፈልጥ ትምርምር አምላኺኻ ነገር ግን እግዚአብሔር ሆይ ንጽልለና አባ ሰላም ይኹን ስለቶም አፍታ ምድሪ ዘለው ቅዱሳን እግዚአብሔር ንጽልለና ስለቶም በብዙሕ ጸበባ ዝሓልፉ ዘለው ቅዱሳን ወንጌል በብዙሕ ጸበባ እግዚአብሔር ዝምስክሩ ዝምንጥሉ ዘለው ቅዱሳን ንጽልለና አባ ኃይሊ ክትቦም ንጽልለና አብ ኤርትራ ዘለው ቅዱሳን ንጽልለና አብ ኢትዮጵያ ዘለው አብ ትግራይ ዘለው አብ ሙሉኡ ክፍልታት ናይ ኢትዮጵያ ዘለው ቅዱሳን
እቶም በሐቂን ወንጌልካ ዝጽዕሩ ዘለው እግዚአብሔር እቶም በሐቂናትካ እግዚአብሔር ሆይ ዘገልግሉኻ ዘለው እግዚአብሔር ሆይ ንጽልለና ኃይሊ ሃቦም አቦ በሁሉ ሰላም ካኽበቦም አባዬ ብዘድልዮም ዘበለ ሁሉ ንስኻ ረሕረሃሎም ጎይታ መሳኹት ሰማይ ከፊትካ እግዚአብሔር አጽግቦም ቤቶም ባረኽ ሓዳሮም ባረኽ ውልዶም ባረኽ እግዚአብሔር ሆይ አቦ ንጽልድም አለና ንእሱር ከመት አስርቱ ከምዝበልካና እግዚአብሔር ስለ ሁሉም ንጽልለና እግዚአብሔር ስለ ዮናስ ንጽልለና ስለቶም ሁሉም በወንጌል ተአሰሩ ንጽልለና እግዚአብሔር ሆይ አፍት ዘለው እግዚአብሔር ሆይ መንፈስካ ሰላም እግዚአብሔር ሆይ ሰላም ከመልኦን ልቦም ንጽልለና እትኻብ ሁሉ እምሮ ዝበልጽ ሰላም ክርስቶስ ሃሌሉያ ንልብኹምን ንሓሳብኩምን በክርስቶስ ኢየሱስ ይምላዮ ከም ተጻሕፈ እግዚአብሔር ሰላም ክርስቶስ ልቦም ከመሎ ጽልለኹ አምላኽ ስለቶም በፖለቲካ ዝተአሰሩ ንጽልለና ምድሓንካ ክበዝሖም ምድሓንካ እግዚአብሔር ክበጽሖም እግዚአብሔር ሆይ አፍት ተስፋ ዘይብሉ እግዚአብሔር ስኻ ተስፋ ክትኮነሎም ንጽልለና አባ ስለታ ዝተጨነቀት ነፍሲ ስለታ አብ አይሲዩ ዘላ ነፍሲ ስለታ እግዚአብሔር አብ ኩሉ ሆስፒታላት ተሳቀ ዘላ ነፍሲ ንጽልለና አባ ንስኻ ሕለፍ ታፈዋሲት የማኒት ኢድካ ትዘርግሓሎም ጎይታ ሃሌሉያ አቦ ተመስገን ስለሰማዕካና ሃሌሉያ አቦ ስለሰማዕካና ተመስገን አቦ ስለሰማዕካና ተመስገን ሃሌሉያ ስለዝገበርካዮ ተመስገን ምስክርነት ስለንሰምዕ ተመስገን አባዬና ቤትካ ክንዝ ነፍሲ ተወሰኹ ዝብል እግዚአብሔር አብ ዘመንና ስለንሪኦ ተመስገን አባዬ ክንዝ ሽሕ ነፍሲ ድማ አፍታ ማሕበር ተወሰኹ ወይታ እዙ ጽምዓተይ እዙ ድሌተይ እዙ ስለዝሪኦ ተመስገን አብ ዘመነይ እዙ ስለዝሪኦ ጎይታ ተመስገን ንዓኻ ዝጨንቀካ ነገር የለን አባዬ ኩሉ ክብሪ ንዓኻ ይሁን አምልኾ ስግደት ኩሉ ተአዛዝነት ንዓኻ ይሁን ናኸ ብሽም ኢየሱስ ነመስግነካ ኣለና አቦ ንጽልድም ኣለና ኣብዚ ቦታ ዘገልግሉ ኩሎም ቅዱሳን በመዝሙር በቃል በዲያቆንነት እግዚአብሔር አባ ሁሉም ጸጋ ከተብዝሐሎም ጽልልኹ በመንፈስካ ክድግፎም ንጽልለና እግዚአብሔር ብዝግበር ዘበለ ሁሉ ክብር ንስኻ ውሰዶ አባ ሐሳብ ስጋን ደምን ኩሉ ጸጥ ይበል መንፈስካ ግን በመልአት ይመላለስ ኣብዚ ቦታ አባዬ መዝሙር ክዝመር ከሎ ህዝብኻ ይበርትዕ አባዬ ቃል ክንገር ከሎ ህዝብኻ ይተስእ እቲ ቃል ድማ እግዚአብሔር አምላኸ በመልአት ንፍረ ይኹን ብላለኹ ሰማዕት ጥራይ ደይኮና ገበርት ክንከውን ርዳና ጎይታ ዝበሃላ ዝነበረ ኣብ ልባ ተዋህልሎ ነበረት ከም ተጻፈ ልብና አቅፈሐዮ እግዚአብሔር ዶባት ልብና አቅፈሐዮ እግዚአብሔር ቃልካ ዘዓቆር ልቢ እግዚአብሔር ሃበና ንዓኻ ኸይብድል ቃልካ ልበይ ዓቆርቆ ከም ዝበለ ባሪኻ ዘዓቆር ልቢ ሃበና ቃልካ ክንገብሮ ድርድአና እግዚአብሔር አቦ ነገር ሁሉ ነመስግነካ ኣለና መዓልትና ባረኽ ምሸትና ባረኽ ዘመን ህይወትና ባረኽ ቤትና ባረኽ ውሉድና ባረኽ እግዚአብሔር መንሰያትና ባረኽ አባ ነገር ሁሉ ስምካ ይባረኽ በስም ኢየሱስ አሜን ሃሌሉያ በዚህ መንፈስ እዚ ሃሌሉያ እንዝምሪና አምላክ መስገን Hallelujah. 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 ስሙ ይባረክ። ሃሌሉያ ተመስገን።
زبروخ أملاخنا خنا مسكوين حجدنا هاليلويا هاليلويا إتزحالينا أملاخنا هاليلويا thank you خنبروينا سمي مبارك إتزجنا قلنا زتنك قلنا هاليلويا كابت كفو زبل نجر زرعين زي الرعين هاليلويا زهلوا لا تمسكن لا تمسكن هاليلويا يا هاليلويا يا هاليلويا يتنك قلي يتنك قلي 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 هاليلويا هاليلويا تمسكن እግዚአብሔር ሆይ ናቱ ሃለዋ ዘዘይ ሃለው ትخفو ከመይ መገበረን ሰበቦት ዝትኸድዎ መንገድታት በኃይልና በኽእለትና sometimes even drive ክንገብር ከለና በቃ ስለንኽእሎ ድራይቨር ላይሰንስ ለዘለና ይመስለና ኸውን ግን አይኮነን ሃሌሉያ ወፂና ክንኣቱ ዝገብር የእግዚአብሔር መንፈስ ሃሌሉያ ነዚ ኣምላኽ ተጣዊልና ክንምልኾይና ኢየሱስ ይባረክ يا هاليلويا يا هاليلويا يتنك قلي يتنك قلي يا هاليلويا يا هاليلويا يتنك قلي يتنك قلي يا هاليلويا يا هاليلويا يتنك قلي يتنك قلي يا هاليلويا يا هاليلويا يتنك قلنا يا هاليلويا يا هاليلويا يتنك قلنا يتنك قلنا يا هاليلويا يا هاليلويا يتنك قلنا يتنك قلنا يا هاليلويا يا هاليلويا يتنك قلي يا هاليلويا يا هاليلويا يتنك قلي يتنك قلي كبري يخون خبري مسكانا يخون مسكانا كبري يخون خبري مسكانا يخون مسكانا تذكري عبيت أملاخي تذكري جنات يسوع كنبري عبيت أملاخي
كنقري دقنات يسوسي كنقري عبيت عملاخي كنقري دقنات يسوسي يا حال الليل يتنققلي يا حال الليل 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 يا حال الليل يتنققلي كبري يخنو كبري مسكانا يخنو مسكانا كبري يخنو خبري مسكانا يخنو مسكانا كنبري عبيت كنقري دقنات يسوسي كنبري عبيت عملاخي كنقري تمسكن يسوس هاليلويا كبري يخنو خبري مسكانا يخنو مسكانا كبري يخنو خبري مسكانا يخنو مسكانا عبيت عملاخي كنقري دقنات يسوسي كنبري عبيت عملاخي كنقري دقنات يسوسي يا حال يا حال الليل يتنققلي يا حال الليل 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 يا حال الليل يتنققلي
حالليو يا حاللي يتنكغلي يتنكغلي يا حالليو يا حاللي ተመስገን አባ ተመስገን ካለ አቤት ካዱ ቀጣና አባ ተመስገን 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 ሃሌሉያ ሃሌሉያ ካዮ ውርደተይ ወሲድካ ምስጋና መሊካዮ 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 ለሁሉ ነገረይ ጽቡቅ ጌርካዮ እንታያሎ ሆዲሎን ዝብሎ እንታያሎ ሆዲሎን ዝብሎ እንታያሎ የብለይን ዝብሎ እንታያሎ የብለይን ዝብሎ የብለይ ነገረይ ጽቡቅ ጌርካዮ እንታያሎ ሆዲሎን ዝብሎ እንታያሎ ሆዲሎን ዝብሎ የብለይን ዝብሎ የብለይን ዝብሎ ንኹሉ ነገረይ ጽቡቅ ጌርካዮ እንታያሎ ጎዲሎን ዝብሎ እንታያሎ ጎዲሎን ዝብሎ እንታያሎ የብለይን ዝብሎ እንታያሎ የብለይን ዝብሎ ንኹሉ ነገረይ ጽቡቅ ጌርካዮ እንታያሎ የብልን ዝብሎ እንታያሎ ጎዲልን ዝብሎ የብለይን ዝብሎ የብለይን ዝብሎ እንታያሎ ጎዲልን ዝብሎ እንታያሎ ጎዲልን ዝብሎ የብለይን ዝብሎ የብለይን ዝብሎ ምድረ በዳ ናብ ገነት ለዊትካዮ
أفلفلكايو تلوطون خلون السخا نهيوتي تقبرلو مغيرتا تلوطون خلون السخا نهيوتي تقبرلو مغتسلتا ቋንቋይ ለዊትካዮ ዘረባይ ቀይርካዮ ምረተይ ወሲድካ ምስጋና መሊካዮ አድራሻይ ለዊትካዮ አምራይ ለዊትካዮ ውርደተይ ወሲድካ ምስጋና መሊካዮ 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 مليخايو سكانا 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 مليخايو مليخايو عملخو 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 مليخايو مسكنا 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 مليخايو نخلو نغيري صفو غيركايو انت يالو بوديلن زبلو انت يالو بوديلن زبلو يبلي يبلي زبلو يبلي يبلي زبلو نخلو نغيري صفو غيركايو انت يالو بوديلن زبلو انت يالو بوديلن زبلو يبلي يبلي زبلو يبلي يبلي زبلو يبلي يبلي زبلو يبلي يبلي زبلو مدربداي نابكنت لويتكايو درق مدري عين ما يتعفل في الكايو مدربداي نابكنت لويتكايو درق مدري عين ما يتعفل في الكايو تلوطون خلون السخا نهيوتي تقبرلو مغتسلتا تلوطون خلون السخا نهيوتي تقبرلو مغتسلتا ቋንቋይ ለዊትካዮ ዘረባይ ቀይርካዮ ምረተይ ወሲድካ ምስጋና መሊካዮ አድራሻይ ለዊትካዮ ናብራይ ለዊትካዮ ውርደተይ ወሲድካ ምስጋና መሊካዮ ምስጋና መሊካዮ ምስጋና መሊካዮ እስክታ መሊካዮ مليخايو للتا مليخايو للتا مليخايو للتا مليخايو مسكانا مليخايو مسكانا مليخايو
መሊኻዮ ምስጋና መሊኻዮ ምስጋና መሊኻዮ ምስጋና መሊኻዮ ምስጋና መሊኻዮ ምስጋና መሊኻዮ አምልኾ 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 መሊኻዮ መሊኻዮ አምልኾ መሊኻዮ አምልኾ መሊኻዮ አምልኾ መሊኻዮ መሊኻዮ ምስጋና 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 መሊኻዮ ንኹሉ ነገረይ ጽቡቕ ጌርካዮ እንታይ ኣሎ ጎዲሉን ዝብሎ እንታይ ኣሎ ጎዲሉን ዝብሎ የብለይን የብለይን ዝብሎ የብለይን የብለይን ዝብሎ ንኹሉ ነገረይ ጽቡቕ ጌርካዮ እንታይ ኣሎ ጎዲሉን ዝብሎ እንታይ ኣሎ ጎዲሉን ዝብሎ የብለይን የብለይን ዝብሎ የብለይን የብለይን ዝብሎ እንደገና ሰሊምካዮ ንምማነይ ጣዕሚ ሂቦ አወቂብካዮ ኩሉ ነገረይ እንደገና ሰሊምካዮ ንምማነይ ጣዕሚ ሂቦ አወቂብካዮ ኩሉ ነገረይ ከምታ ብዙሕ ማይ ዝሰተየ ታታኽልቲ አጸቢቕካዮ ለዊትካዮ ነገራተይሲ ከምታ ብዙሕ ማይ ዝሰተየ ታታኽልቲ አጸቢቕካዮ ለዊትካዮ ነገራተይሲ ከምታ ብዙሕ ማይ ዝሰተየ ታታኽልቲ አጸቢቕካዮ ለዊትካዮ ነገራተይሲ አሜን ከምታ ብዙሕ ማይ ዝሰተየ ታታኽልቲ አጸቢቕካዮ ለዊትካዮ ነገራተይሲ ቋንቋይ ለዊትካዮ ዘረባይ ቀይርካዮ ምረተይ ወሲድካ ምስጋና መሊኻዮ አድራሻይ ለዊትካዮ ናብራይ ለዊትካዮ ውርደተይ ወሲድካ ምስጋና መሊኻዮ ምስጋና መሊኻዮ ምስጋና መሊኻዮ መሊኻዮ ምስጋና መሊኻዮ ምስጋና መሊኻዮ እልልታ ወሊኻዮ እልልታ ወሊኻዮ እልልታ መሊኻዮ እልልታ መሊኻዮ እልልታ መሊኻዮ እልልታ መሊኻዮ እልልታ መሊኻዮ አምልኾ መሊኻዮ መሊኻዮ እልልታ መሊኻዮ እልልኾ መሊኻዮ አምልኾ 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 መሊኻዮ አምልኾ
بزلو قنقا كما خاس يلن كما خاس يلن يلن يبلكا كل فترة بزلو قنقا كما خاس يلن كما خاس يلن يلن يبلكا كل فترة بزلو قنقا كما خاس يلن كما خاس يلن يلن يبلكا كل فترة بزلو قنقا كما خاس يلن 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 يبلكا كل فترة بزلو قنقا كما خاس يلن كما خاس يلن يلن يبلكا كل فترة بزلو قنقا كما خاس يلن كما خاس يلن يلن يبلكا كل فترة بزلو قنقا كما خاس يلن كما خاس يلن يلن يبلكا عابي إيخا زي مرمر جناتكا مقدي عابي إيخا بحكي وبحكي عابي إيخا زي مرمر جناتكا قدنا عابي إيخا بينخا بعالتنا عابي إيخا زي مرمر جناتكا مقدي عابي إيخا بحكي وبحكي عابي إيخا زي مرمر جناتكا قدنا عابي إيخا بينخا بعالتنا عابي إيخا زي مرمر جناتكا منقدي عابي إيخا بحكي وبحكي عابي إيخا زي مرمر جناتكا قدنا عابي إيخا بينخا بعالتنا عبي لكاس كملس إليه لبي بزلي بحيو مساخا وعيلي كاب طعم عرصبا كاب قدوشتو يسوس زبلو خاس كندي تفتو عبي لكاس كملس إليه لبي مساخا وعيلي كاب طعم عرصبا كاب قدوشتو يسوس زبلو خاس كندي تفتو عبي لكاس كملس إليه لبي ولبكايو مساخا وعيلي كاب طعم عرصبا كاب قدوشتو يسوس زبلو خاس كندي تفتو عبي لكاس كملس إليه لبي سليبكايو مساخا وعيلي كاب طعم عرصبا كاب قدوشتو يسوس زبلو خاس كندي تفتو كل ጊዜ سرحكا قرمني كل ጊዜ تقرمني كل ጊዜ سرحكا قرمني يسوس كل ጊዜ تقرمني آمين كل ጊዜ سرحكا قرمني كل ጊዜ تقرمني
كاغرمني كل جزيغا تقرمني كل جزيغ سرح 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 كاغرمني يسوس كل جزيغا تقرمني بقبرتك أملاخي تقرمي عنس تقرمي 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 بقبرتك أملاخي تقرمي عنس تدنقي بقبرتك أملاخي تدنقي عنس تقرمي بقبرتك أملاخي تقرمي تدنقي عنس تدنقي بقبرتك أملاخي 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 تدنقي عنس تقرمي بقبرتك أملاخي تدنقي عنس تدنقي بقبرتك أملاخي تدنقي عنس تدنقي بقبرتك أملاخي تدنقي عنس تدنقي بقبرتك أملاخي تدنقي
ኢየሱስ ክብርኻ ውሰዶ ኢየሱስ ውሰዶ ትኽብሪ ኣምልኾ ውሰድ ሃሌሉያ ካብ ነፍስና ዝኾነ ካብ መንፈስና ዝኾነ ኣምልኾ ካብ መንፈስና ዝኾነ ኣምልኾ ሃሌሉያ ዘኽብረካ ንዓኻ ኢየሱስ ሃሌሉያ ይገባሃል ኢየሱስ ተሓሪድካ እንዲኻ ሃሌሉያ ተሓሪድካ እንዲኻ ኢየሱስ
تزردعنا منفس يبارك هاليلويا هاليلويا بحري سنتيقا كتحلفهم كلوها هي ويخا اهتا اسرائيل ريخا يويخا اتا هي وزغمكا هي وكيركا تمال اللوم نزل عليه يسوس عيتلوتكا كوصايو تمالن اللوم نزل عليه هي ويغا يسوس عيتلوتكا تمالن اللوم نزل عليه هي ويغا يسوس عيتلوتكان تمال نبرو زجانا ورسا هي ويخا بعابدم تجديركا كابزي وطائلكا هي ويخا نتأمن العلكا نموت السخا أتا هياو بهياو نتكا هياو غيركا يخا تمالن لومن نزل عليه هياو ويغا يسوس عيتلوتكان تمالن لومن نزل عليه يسوس عيتلوتكان تمال اللوم نزل عليه هي ويغا يسوس عيتلوتكان تمال اللوم نزل عليه هي ويغا يسوس عيتلوتكان زموت عطاطمتي بغالك أسمعك هي ويغا
ሕያዊኻ ዝማውትን ስጋን ቆርበቱን ከዲንካ ሕያዊኻ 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 ንንፋስ ናብኣቶም ክነፍስ ኣዚዝካ ኣታ ሕያው ቅጥቁፅ ዓፅሚ ሕያው ጌርካይኻ ሰይ ትማልን ሎምን ንዘለዓለም ሕያዊኻ ሕያዊኻ ኢየሱስ ኣይተለወጥካይ ትማልን ሎምን ንዘለዓለም ሕያዊኻ ሕያዊኻ ኢየሱስ ኣይተለወጥካይ ትማልን ሎምን ንዘለዓለም ሕያዊኻ ሕያዊኻ ኢየሱስ ኣይተለወጥካይ ትማልን ሎምን ንዘለዓለም ሕያዊኻ ሕያዊኻ ኢየሱስ ኣይተለወጥካን ቀደም ዝነበርካ ቅድሚ ምስራት ዓለም ሕያዊኻ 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 ኣኽራን ከይተወልደ ምድሪ ከይሰረትካ ሕያዊኻ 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 ኢየሱስ ሕጂ ድማ ኣለኻ ዳሓር ውን ትመጽእ ኣታ ሕያው ዘላለም በይንኻ ሕያውካ ትነብር ትማልን ሎምን ንዘለዓለም ሕያዊኻ ሕያዊኻ ኢየሱስ ኣይተለወጥካን ሰይ ትማልን ሎምን ንዘለዓለም ሕያዊኻ ሕያዊኻ ኢየሱስ ኣይተለወጥካን ትማልን ሎምን ንዘለዓለም ሕያዊኻ ሕያዊኻ ኢየሱስ ኣይተለወጥካን ትማልን ሎምን ንዘለዓለም ሕያዊኻ ሕያዊኻ ኢየሱስ ኣይተለወጥካን ቀደም ዝነበርካ ቅድሚ ምስራት ዓለም ሕያዊኻ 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 ኣኽራን ከይተወልደ ምድሪ ከይሰረትካ ሕያዊኻ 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 ሕጂ ድማ ኣለኻ ድሓር ውን ትመጽእ ኣታ ሕያው ዘላለም በይንኻ ከቢርካ ትነብር ትማልን ሎምን ንዘለዓለም ሕያዊኻ ሕያዊኻ ኢየሱስ ኣይተለወጥካን ትማልን ሎምን ንዘለዓለም ሕያዊኻ ሕያዊኻ ኢየሱስ ኣይተለወጥካን ትማልን ሎምን ንዘለዓለም ሕያዊኻ
ንዘለዓለም ሕያዊኻ ኢየሱስ ኣይተለወጥካን ትማልል ሎሚ ንዘለዓለም ሕያዊኻ ኢየሱስ ኣይተለወጥካን ያልተሻረ በሞት ያልተገታ በሰማይ ቀጥሏል ምሕረቱ የጌታ ሌሎች እንዳይኖሩ ሞት ከልክሏቸዋል ከነ አሮን ክህነት የኢየሱስ ይበልጣል በሞት ያልተሻረ በሞት ያልተገታ በሰማይ ቀጥሏል የክህነቱ የጌታ ሌሎች እንዳይኖሩ ሞት ከልክሏቸዋል ከነ አሮን ክህነት የኢየሱስ ይበልጣል በሞት ያልተሻረ በሞት ያልተገታ በሰማይ ቀጥሏል የክህነቱ የጌታ ሌሎች እንዳይኖሩ ሞት ከልክሏቸዋል ከነ አሮን ክህነት የኢየሱስ ይበልጣል መድኔ እንደ መልከ ጼዴቅ መድኔ ለዘላለም ሹም ነህ መድኔ የሕይወት መዳን መድኔ ምክንያቱ አንተ ነህ መድኔ በማይጠፋው ክህነት መድኔ በማይጠፋው ሞት መድኔ የምትማልድልኝ ካህኔ ካህኔ ምስጋና ሌላ እንሰጣለሁ ከማመስገን በቀር በማለዳ በቀትር በማታ አምላኬ ሆይ ክበር ልበል ክበር ምን እላለሁ በምስጋና ሌላ እንሰጣለሁ ከማመስገን በቀር በቀትር በማታ አምላኬ ሆይ ክበር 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 እላለሁ ከምስጋና ሌላ እንሰጣለሁ ከማመስገን በቀር ማለዳ በቀትር በማታ አምላኬ ሆይ ልበር ክበር ልበር ካህኔ እንደ መልከ ጼዴቅ ካህኔ ለዘላለም ሹም ነህ ካህኔ ለኔ ሕይወት መዳን ካህኔ ምክንያቱ አንተ ነህ ካህኔ በማይጠፋው ክህነት ካህኔ በማይሽረው ሞት ካህኔ የምትማልድልኝ ቆም በአብ ፊት ምን እላለሁ ከምስጋና ሌላ እንሰጣለሁ ከማመስገን በቀር ማለዳ በቀትር በማታ አምላኬ ሆይ ልበር ክበር ልበር ምን እላለሁ ከምስጋና ሌላ እንሰጣለሁ ከማመስገን በቀር ማለዳ በቀትር በማታ አምላኬ ሆይ ልበር ክበር ልበር ካህኔ በአብ ቀኝ ያለህ ካህኔ የነፍሴ ጠበቃ ካህኔ መከራዬ እንዲቆም ካህን ሐዘኔ እንዲያበቃ የጥልል ግድግዳ ካህኔ በሞት አፈረስ ካህን ለበደሌ መሥዋዕት ካህኔ ደምን አፈሰስ እላለሁ ከምስጋና ሌላ እሰጣለሁ ከማመስገን በቀር ማለዳ በቀትር በማታ አምላኬ ሆይ ልበር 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 እላለሁ ከምስጋና ሌላ እሰጣለሁ ከማመስገን በቀር ማለዳ በቀትር በማታ አምላኬ ሆይ ልበር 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 ካህኔ በቀኝ ካህኔ ጉድጓዴ ደበንከው ካህኔ መከራዬ እንዲቆም ካህኔ ሐዘኔ እንዲያበቃ ካህኔ የጥልን ግድግዳ በሞት አፈረስ ካህኔ ለበደሌ መሥዋዕት ካህኔ በደም አፈሰስ ምን እላለሁ ያልተሻረ በሞት ያልተገታ በሰማይ ቀጥሏል ምሕረቱ የጌታ ሌሎች እንዳይኖሩ ሞት ከልክሏቸዋል ከነ አሮን ክህነት የኢየሱስ ይበልጣል በሞት ያልተሻረ በሞት ያልተገታ ከሰማይ ቀጥሏል ክህነቱ የጌታ ሌሎች እንዳይኖሩ ሞት ከልክሏቸዋል
ይበዛል ነፍሴ በጣም ደርታለች ለሱ ስትገዛ መድኔ ጉድጓድ የደፈንከው መድኔ የሕይወቴ ጨለማ ገለል ያደረግከው ቢሞትና በኔ መድኔ መካከል ገብተህ መድኔ ሕያው አደረግከው መድኔ አንተ ትችለህ ምን እላለሁ ከምስጋና ሌላ እሰጣለሁ ከማመስገን በቀር በማለዳ በቀትር በማታ አምላኬ ሆይ ልበል ክበር ክበር ምን እላለሁ ከምስጋና ሌላ እሰጣለሁ ከማመስገን በቀር በማለዳ በቀትር በማታ አምላኬ ሆይ ልበር ክበር ልበር ምን እላለሁ ከምስጋና ሌላ እሰጣለሁ ከማመስገን በቀር በማለዳ በቀትር በማታ አምላኬ ሆይ ክበር ክበር ልበል እላለሁ ከምስጋና ሌላ እሰጣለሁ ከማመስገን በቀር በማለዳ በቀትር በማታ አምላኬ ሆይ ክበር ክበር ልበል በሞት ያልተሻረ በሞት ያልተገዛ በሰማይ ቀጥሏል ክህነቱ የጌታ ሌሎች እንዳይኖሩ ሞት ከልክሏቸዋል ከነ አሮን ክህነት የኢየሱስ ይበልጣል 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 ማደር ይግባው እልልታ ሪያህኒ ሃሌሉያ አምልኮ ማደሪያህን ይግባው እልልታ ማደሪያህን ይግባው እልልታ ማደሪያህን ይግባው ሃሌሉያ የኔ ወዳጅ ኢየሱስ ነው ግዙፉን ቀንበሬን የሰበረው ከሱ በቀር ሌላ አላውቅም በጣም ተዋደናል አንለያይም የኔ ወዳጅ ኢየሱስ ነው ግዙፉን ቀንበሬን የሰበረው ከሱ በቀር ሌላ አላውቅም በጣም ተዋደናል አንለያይም አምልኮ ማደሪያህንም ዝማሬ ማደሪያህንም ላው እልልታ ማደሪያህንም ላው ሃሌሉያ አምላኽና ሰናይ አምላኽ እዩ ሃሌሉያ ሃሌሉያ ጎይታ ኣብዚ ሕብርኽ የብልክን እግዚአብሔር አምላኽ ይባርኽኩም ኩልኹም በጸሎት በመዝሙር በሁሉ ነገር እግዚአብሔር ከነምልኾ ክንግዝኦ አምላኽ ስለድኾነስ ካለ ነገር አይደልን እግዚአብሔር አምላኽ ካባና ከነምልኾ ጥራሕ ይዝደልየና በትድሃበና እግዚአብሔር አምላኽና ስምካ ብሩኽ ይኹን ነመስግነካ ለና ኾፍ ክንበልና እግዚአብሔር አምላኽና ሰናዩ
ጥዑም ግዜ ነረና እንኳዕ ደሓን መጻኩም እንኳዕ ደሓን መጻኩም እግዚአብሔር አምላኽና ሰናዩ ስቂልና ተነምልኾ ተነመስግኖ ካልቅ ቃላት በቃ መከራናስ ኩሉ ወሲድዎ እንዲሁ ንዑም አምልኾ ጥራሕ ይዝደሊ ስቂልና ከነምልኾ ባህም በለኒ እግዚአብሔር አምላኽና ሰናዩ ናብ ዝቅጽል መደብና ቅድሚ ምኻርና መተን ባህት ኣለዋኒ ንዓን ክነግረኩም ድሕሪና ብዕሽርን መባኣን ክንከይድና እግዚአብሔር አምላኽና ስሙ ብሩኽ ይኹን ከምቲ ድሓለፈ 2-3 ቅነ ዝበልናዮ ብስጋ ዝተኣሰሩ ንወንጌል ክብሉ ጊዜኦም ኣብ ቤት ማእሰርቲ ድሕልፉ ብዙሓት ይሕዋት ኣለውና ኣብ ዓመት ድማ ናህና ቤተ ክርስቲያን ጥራሕ ደይኮነት ኣብ ሰሜን ኣሜሪካ ደልዋ ኩለን ሰበኻ ማሕበራት ሓንሳብ እንዳዋፃ ይሰድሎም እዮም ነቶም ተሸጊሮም ዘለው ቤተሰቦም ስድሮኦም ደቆም በአካል ካብ ኣውቶም መፍላይ ጥራሕ ከይኮነስ እንደገና ድማ ካልእ ናይ ንብረት ጸገም ስለዘለዎም ንሓቶም ክንድግፎም እግዚአብሔር አምላኽ ኣብ ልብና ስለተቀመጠ መራሕትና ስለዝነገሩና ከይቋርጽ ናብ ዓመት ንሰድሎም ኣለና ንሕና ድማ ከምዛ ሰበካ ማሕበር እዚኣ ኣብዛ ቤተ ክርስቲያን ቤተል ቤተ ክርስቲያን ዘለና ድማ ከምኡ ወህሊና ነቶም ተመዚዞም ዘለው ናብ ሰሜን ኣሜሪካ ንሰዶም ንሳቶም ድማ ኣብ ኩሎም ሓኪቦም ሰድዎ እግዚአብሔር አምላኽ ዝተመስገነ ይኹን ሓውና ሄኖክ ኣሎ ገንዘብ ምእካብ ጀሚሩ ኣሎ ገንዘብ ሒዝኩም ደይመጻኩም ካልእ መገዲ ድማ ነጊርና ኣሎ ዜል ክትገብሩሉ ትኽእሉ ኢኹም ኢሉ ደይፈልጦ ሰብ እንድሕር ሃሉ ቴሌፎን ናይ ሄኖክ ካብኡቱ ከስዎ ትኽእሉ ኢኹም ኣነውን ክነግረኩም እኽእል እሞኒ ሎምን ታትመጽእ ደላ ሰሙንን ኣኪብና ስጋዕ ነይሾመንተ ተንውድእ እማ ቀልጢፍና ተንሰደሎም እቲ ገንዘብ ድማ ካብ ኩለን ኣባተ ክርስቲያናት ተኣኪቡ ክኸይድ ስለ ትኽእል እሞኒ ሕድር ክብለኩም ደሊ ኢየሱስ ክርስቶስ እንታይ ኢልዎም ክምህሮም ከሎ ነቶም ደቀ መዛሙርት ጥራሕ ከይኮነስ ብዙሓት እንዳተኣከቡ ብዙሓት ኮይኖም ሙሉ መዓልቲ ውዒሎም ኣብኡ ረሲዖም ድብላዕ ሒዞም ኣይመጹን እሞኒ ደቀ መዛሙርት እንታይ ኢሎሞ ተመዓልቲ መስሎ እሞኒ ንስደዶም ድብላዕ ይብሎምን እሞኒ ቀልጢፎም ክኸዱ ናብ ገዝኦም ኢሎሞ ኢየሱስ ክርስቶስ ግን ሓደ ነገር ተዛሪቦ እቲ ቃል ብዙሕ ግዜ ከንብቦ ከለኹስ ከብዝሕ ከም ድኽእል ጥራሕ ኣይኮነን ኣብዚ ቦታ እዚ ክነግሮም ደሊ ደለኹ ደሓኒ እስኻትኩም ሃብዎም ድብላዕ ኢልዎም ንሕና ደኣ ደይብልና ኢሎሞ እግዚአብሔር አምላኽ ዝተመስገነ ይኹን የብልና እንድብሉ ብዙሓት እዮም ግን ኣለኒ ዝብል ሓደ ንእሽተይ ቆልዓ መጽዩ ሂደት ዓሳን እንጀራን ሒዝ መጽዩ ግን ነቲ ብዙሕ ሰብ በሊዑ ሰትዩ ተሪፍዎምሲ ክንደይ መሶብ ትኸውን እኽሊ ተኣኪቦም እግዚአብሔር አምላኽ በዚ ቃል እዚ ሎሚ ድማ ክትንከፈና ዘሎ የብልና እንድብል ሰብ ኣይሃለወና እግዚአብሔር ኩሉ ገርልና እዩ ኩሉ ማሊ ከምዚ ሕጂ ክንዝምሮ ድጸናሕና እግዚአብሔር ኩሉ ነገር ሂበና እዩ የብልና እንድሕሪልናስ የብልና እግዚአብሔር ግን ኩሉ ነገር ሂበና እዩ በወልዱ በኢየሱስ ክርስቶስ ደሞኒ ከምታ ዓቕምና ንብላ ከምቲ ኣብ ልብና እግዚአብሔር አምላኽ ዝድርኸናስ በዛት መጽእ ዘላ ሰሙን ንዓቶም እንዳዘከርና በአካል ተኣሲሮም እዮም ብመንፈስ ግን ንሕና ከመዓቶም እሱራት ከም ዝኾናስ ንገልጸሉ ሓደ መገዲ እዚ ስለ ዝኾነ ሕድር ክብለኩም ደሊ ተኻለይቲ መተንባሕታ ብመጽእ ዘሎ ሰሙን ሜይ 8 ናይ ደቂ ኣንስትዮ ግዜ ደቂ ኣንስትዮ ድማ በታ ሜይ 8ስ ቅዱስ ቁርባን ድራር ስለ ድግበር ንሕና ክንጋብዘኩም ኢና ኢለና ኣለዋ ንሕና ኢና ክንበን ዝግባእ ዝነበረ እንኳ ኣብ ፀሓክን ክንብለን ኣብቲ መዓልትን ግን ንሳተን ድማ እዛ መዓልቲ እዚኣ ናይ ቅዱስ ቁርባን ምሳሕ ወይ ድራር ጎይታ ብሓባር ክንገበር ኢና ከምቲ ክንጽልይ ከለና ዝነገራና ሰላም ሓብትና ዝነገረትና ጾር ሒዝና ክንጽልየሎም ዝጸናሕና ሒዝናዮም ክንመጽእ ኣብ ልብና ዝሓሰብናዮም ሰባት እግዚአብሔር አምላኽ ይባርኽኩም ሒዝናዮም ክንመጽእ ከነተባባዓኩም ንደሊ ከብድና ክፊሕና ጥራሕ ኣይኮንና ንመጽእ ማለት እዩ ሰባቱን ሒዝና ክንመጽእ እቲ ድብላዕ ናይ እንጀራ ብልዒ ጥራሕ ኣይኮነን ግን መንፈሳዊ ዝኾነ ብልዒ እግዚአብሔር አምላኽ በኣና ክገብሮ ዝደለዮ ነገር ስለ ደሎ እዩ እሞኒ ከዘኻኽረኩም ደሊ ቅዱስ ቁርባን ሰንበት እንድሕር ኮይና ዓርብ እንታይ ኢና ንገብር ጾምን ጸሎትን ኣለሃና ዕለት 6 እያ ትኸውን ስጋዕ ንኽእሉ ንጹም እግዚአብሔር ክንጠሚ ኣይኮነን ዝደልየና ግን ብመንፈስ ምሱ ንሓብር ከም ዘለናስ ከነርእዩ ጥራሕ እዩ ዝደሊ እሞኒ ኣብ ጸሎት ንጽናሕ ስጋዕ ንኽእሉ ንጹም ብድሕሪኡ ምሸት ኣብ ዝተኣኪብና ድማ ብሓባር ጸሎት ክንገብር ኢና እግዚአብሔር አምላኽ ይባርኽኩም
زين اندلواتن متن بهاتا درسعك وندلو يمسلنن ندحرالي دحراي كنذكرينا حون امان مزيو بزابا عشر حراي امان حون اخ مزيو مبان عشرن دات اكبه مسكرነት አለን ትብላላ ሞኒ ቤተ ሀብትና መስክርላ ወይታ ይባረክ ኢየሱስ ጌታ ነው አቦ ተባረክ ተመስገን ክብር ሁሉ ለአንተ ይሁን ናይነትና ጀማሪ ናይነትና ፈጻሚ ኢየሱስ ክርስቶስ ብሩህ ክብር ለአንተ ይሁን አቦ ዘለበረና አምልኮ نمسكنك لنا تبارك الجدمة مكان إذا جاء هذا أبدأ هابخنا قرصنا لنا نسمع لنا مو تبارك ونصلي وكل نجار تبارك شكرا وتعزى كبرنا أخاكم أبو جزينا أخانا بعدنا بيسوع سم آمين عشرن مبا اندات አከበ ሐጽር ጊዜ ሀበን ይላልናሙ ምስክርክት መስከራልና እግዚአብሔር አምላክ ተመስገን ይሁን ሰላም ቅዱሳን ሰላም ይብዛሕ አና ምስክርነት አለኒ እግዚአብሔር ህያዊ ለማዓንት ዝነበረ አምልኮ ሁሉና አይ ስለዝኾነ ስማዕ አለህ ኦኬ እጅሎን ትማሊ ናይ 25 አንቨርሰሪ ነሩና ማለት እዩ ክብሩ ነው ይሁን ህያው አምላክ እጅሲ ኩሉ ተአምልኮስ በቃ ህያው ዝሆነ በቃ ንዝሞተ ሬሳ ህያው ዝገብር ኩሉ ድማቲ በቃ ሰናይ ስለዝገበረ ኣብዚ 2022 ሓንቲ ጓሊን ዱባይ ከይዳ ተሓደኒ ንሪኖ ከይዱ እትገዛ ላብሬሮ ኮይኑ ጸሚና ማለት ፋሚሊ እንዲና ከምኡን በቃ ሓደ ነገር ነይሩ እግዚአብሔር ግን ህያው ገይርዎ በቃ كل عري وبقى ريستور جرو እግዚአብሔር ይመስገን ስሙ ይባረክ نحنا ጥራይ ካብት መሰዊኢና በቃ ከይኒ ደከም ወማአስር ሓፍተይ በተሓልፊዮ ዘበለ ጥራይ ንጎይታ ሃብዮ ሁሉ ነገር ሓድሽ ገበልቲ እግዚአብሔር ሓድሽ ዝገብር ኣብ ህይወትና ጥራይ نحنا ኣብኡ ንወከል ኑ ጥራይ ንሃቦ ነገርና ሁሉ ነገር በቃ ኣው ተወከለ ዝሓፍር የለን እግዚአብሔር ይመስገን ክብሩ ነው ይኹን እግዚአብሔር ይባረክ ዘላት እንተባረኩ አሜን anniversary ጽበው ምስክርነት እዩ እንታይ خبل ደለሲ ደቀና ይወለዱ ሞኒ እንታይ አሁንም ዓብዮም ካባና ከም ድፍለዩ ግርም ይዝብለኒ እግዚአብሔር አምላክ ሰናዩ ሕጂ ቆልዓ ኸበካ ከሎ እግዚአብሔር ንበረኸት እዩ እቲ በረኸት ድማ ንሕና ኢናት ተጠቀምት ንኸውን 25 ዓመት ነውሕ ኢድ መስለና ክጅምሩ ከለው ግን 25 ዓመት ድብጻሕ አይመስለካኒ ነው ወእግዚአብሔር አምላክ ተመስገነ ይሁን እንኳን 25 ዓመት በዓል አብጽሐኩም በሰላም አብጽሐኩም ካብ ኩሉ ድማ አቤቱ እንኳን ደው አበለኪ እግዚአብሔር አምላክ ተመስገነ ይሁን ክብር ሁሉ ንመን ይሁን እግዚአብሔር አምላክና ይሁን ያው ዝኾነ አምላክ ይደለና እግዚአብሔር አምላክ ተመስገነ ይሁን ናታ ጥራህ አይኮነ ንሕና ድማ 30 ዓመት ገርናለና ወይታ ይባረክ 30 ዓመት ገርና እግዚአብሔር አምላክ ይመስገን ከአለው ኩሉ ከአለው እትደህብሱ ስለደኾነ ሳይወደውን አማዓልተ ማዓልተ ሐድሽ ድገብር አምላክ ስለደኾነ ክብርን ምስጋናን እግዚአብሔር አምላክና ይሁን እጂና በቃል ክንከይዲና እግዚአብሔር አምላክ ልብና ከፊቱ እትሱ በዝደው ይሉ ዛረበና ባሪያ ገሩ ዛረበና ምንታን የዛና ተከፊተን ልብና ድማ ዘዓቁር ከኸውንሲ እዛ ጊዜ እዚአነ መንፈስ ቅዱስ ነዝሐውናን ሒዘ ክሕሊፍና ክነቢና እግዚአብሔር አምላክ ተመስገነ ይሁን ሎሚ ቃል ዘካፍለና ሐውና ደሳለዩ በወገሩ ድማ እግዚአብሔር ከዛረበና ንህይወትና ደኾን ቃል ክመጸና ኩልና ድልዋት ንኹን እግዚአብሔር አምላክ ተመስገነ ይሁን ቀድሞ በሞተልኝ ዛሬ ያው ነኝ እሱ በሞተልኝ ዛሬ ያው ነኝ
ቀድሞ በሞተልኝ ዛሬ ሕያው ነኝ አሜን ሽሙ ይባረክ ሕያዋን ኮይና ዘለና ሳለውና እዛይ ትረስዑ ኩሉ ሓጎስ ኩሉ ሰላም ኩሉ ዕረፍት ኣብ ህይወትኩም ትሪኡ ካብኡ ሰላሊ ንሱ ስለዝተሓምሸሸ ብመከራ ቀድሞ በሞተልኝ ዛሬ ሕያው ነኝ እሱ በሞተልኝ ዛሬ ሕያው ነኝ አሜን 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 ሃሌሉያ ስኻ ስለዝሞት ካልና ኢየሱስ ሕያውን ኮይና እንታይና ተበልና ዘዕግበካ ንዓኻ ስለቲ ዝገበርካልና ምድሓን ስለቲ ዝገበርካልና ሰናይ ቆይታ ቀድሞ በሞተልኝ ዛሬ ሕያው ነኝ ቀድሞ በሞተልኝ ኢየሱሰይ ዛሬ ሕያው ነኝ ሃሌሉያ ንስኻ ተዘይትመተለይ ኣነ ህይወታይ ምረኸብኩን ንስኻ ተዘይተሓልፈለይ ኢየሱስ ኣበይ መሃለኹ ኢየሱስ ንስኻ መስቀል ዝውዓልካዮ ውዕለት እንሆ ንሕና ደው ኢልና ሎም ማዓንቲ ኣበይ መሃለና ነርና ንስኻ እንተዘይትስቀለልና ኣበይ መሃለና ነርና ንስኻ ተዘይተሓልፈልና ህይወትና ኣበይ መሃለወት ካብ ዘላለም ጥፋት ኣድሒንካና ሞኻ ኣብዚ ምድሪ ከዓ ብምሉእ 100 ከዓበት 100 ከዓበት ተንብረና ኣለኻ ቀድሞ በሞተልኝ ዛሬ ሕያው ነኝ ጎይታ ኣብ ቃልካ ትስራሕ ኣብ ቃልካ ተገለጽ ኣብ ቃልካ ተኣምራት ግበር ኣብ ቃልካ መፍታሕ ግበር ኣብ ቃልካ ምዝናን ግበር ትኽእል ኢኻ ምክንያቱ ንስኻ ተሰቒልካ ኢኻ ንስኻ ዝተሰቐልካዮ ጎይታ ንኾንቱ ኣይኮነን ስለዚ በትናትካ ስቕለት ዘይፍታሕ ሕንቁል ሕንቅሊተ የለን በቲ ንስኻ ተሰቐልካዮ ስቕለት ዘይጥዒ ዝተባላሸወ ነገር የለን ነቲ በቲ ንስኻ ተሰቐልካዮ ስቕለት በቲ ንስኻ ዝተፈጸመ ዝበልካዮ ዘይተፈጸመ የለን ኣብ ማእኸልና ኢትካ ሎም ማዓንቲ ብህያውነታ ክንሪኣ እንደልያ ኣለና እታ ትድህስስ ኢትካ ማእኸልና ሎም ማዓንቲ እንደልያ ኣለና እታ ትፍውስ ኢትካ እታ ተጸናንዕ ኢትካ እታ ተበርትዕ ኢትካ እታ ሓይሊ ተዓጥቕ ኢትካ ጎይታ ሽምካ ይባረኽ ዝጉባኤ ንዓኻ ደሊሎ ዝጉባኤ ምእታውን ሙፅን ሓደ ክኸውን ድላይ የብሉን ምእታው ሙፁእ ፍሉይ ዝኾነ ሓይሊ ተዓጢቑ ክብሪ ተዓጢቑ ናትካ ኢድ ተዳሲሱ ክወፅእ ዝደሊ ጉባኤ እዚ እዚ ጉባኤ እዚ ኢድካ ጥዒሙ ክወፅእ ዝደሊ ጉባኤ እዚ ጉባኤ እዚ ኣብ ቃልካ ምግላፅ ርኡ ክወፅእ ዝደሊ ጉባኤ ብኢየሱስ ክርስቶስ ስም ተጋሃዳ ማእኸልና እንደልየካ ኣለና ጎይታ ተመስገን ብጎይታ ብኢየሱስ ስም ኣሜን ቀዲሙ እሱ ስለዝሓለፈና ንሕና እንሆ ደስ ይልና እንነብር ኣለና ሽሙ ዝተባረኸ ይኹን ኢየሱስ ጎይታ እዩ ከመይ ቀኒኹም ጎይታ ይባረኽ እግዚአብሔር ይመስገን ክንብል ሓይሊ ዝሃበና እውን ንሱ እዩ ዝተሰቕለ ኢየሱስ እዩ ሃሌሉያ ቀለል ኣይኮነን ሰብ ሓይሊ ረኺቡ እግዚአብሔር ይመስገን ክብል ዝኽእል እግዚአብሔር ዝደገፎ ሰብ ጥራይ እዩ ምሕረት ዝበዝሓሉ ጥራይ እዩ ኣምላኽ ዝተመስገነ ይኹን ሃሌሉያ ሓቢርና ሎም ማዓንቲ ንሪኦ መልእኽቲ ኣብ መስቀል ዝብል ኣርእስቲና ንሪኢና ኣሜን ዶ ይኹን ዶ ውሕድ ግዜ ትስበኽ ስብከት መስቀል እስኪ ሎም ማዓንቲ ንደጋግማ ሃሌሉያ መስቀል ምክንያቱ ህይወትና እዩ ደሎ ምስጢር ህይወትና እዩ ደሎ ኣሜን መንነትና እዩ ደሎ ኣሜን ምድሓና እዩ ደሎ በቃ ህይወትና ዝጅምራው እዩ ኣብ መስቀል እዩ እምበር ቅድሚኡ ጠፊእና ኢና ነርና ስለዚ መስቀል ሓደ ኩሉ ግዜ ዋላ ስብከት ተደይተሰበኽና ኤቭሪ ዴይ ግን ኣብ ህይወትና ክንዝክሮ
كل جزء خنحاسب زقبانا انتايو مسكالي أم مسكال استوى لنا وعلت أم مسكال زتجبر لنا سناي نجر أم مسكال زتفت أملنا مدحان أم مسكال زتفت أملنا فوسي أم مسكال زتفت أملنا من نجاف حارنت هاليلويا زي بتعمي وساني نجر everyday life ناماتي أملاخ استمسكن يهون سلازي قويتا استمسكن يهون أبغونهم نزلوا سب مسكال من النت كايبلو هاليلويا Praise God. مسكال انتايو من النتنايو قويتا يبارخ أبا تسوير هذا الله هوتنا كبرنا قويتا يخون سلازي قويتا يسوس كريستوس أب يوحنس 10:30 ቀድሞ በሞተልኝ ዛሬ ሕያው ነኝ ቀድሞ በተሰቀለልኝ ትባል አማርኛ ዛሬ ሕያው ነኝ كابيسان شمونتن جميرة خبوبة دحرزي يسوس كله خم تفتم فليتو تصحف من أنت فتم سمعك بله أبو متيز ملأ عقحان برشعو متيز ملأ سفنك أبزنجي سمع زاق غيرهم ناب أفو أغربلو يسوس كأنتي متيز مس تعمه تفتم بله أملاح سمسكين يهون انتايلو تفتم ريهم قويتا يسوس كريستوس عقلو حساب زتصبو ببزح تصبابا نفسو كتوص كساب تدلي مچم بعلو كبيدي نفسها توص مالت معرخ اندي انت عينت سقاي انت عين مكرا اباخا بتحلو مالتي كين قويتا يسوس كريستوس نعنا اخسر حنا يو مسكل تسقيلو كسرح زلو نجر سلازنبره اتنسو بزلالة ما فقر الزفقرو سب زبحال معرخن دي أبك انمي عينك زيابير كور مخانو زرئي أقات أمي وزي مسكال كن حسب كلنا يسوس كريستوس تسقلو له إلك حلف إلك تحالفو نجار يكونن أم مسكال كساب زبط حقويتا يسوس كريستوس نعنا زخونو أم مسكال كساب زبط يسوس كريستوس لينا استساق يسقيات أم مسكال كساب زبط حقويتا يسوس كريستوس بزي بحاتات بكل خمز بخانة كمز خمانة أنت خوين كساب زفتن قليل كوي كونن قليل كوي كونن كن نعنا يرئني يرو أم مسكال أم مسكال زولودو ولود اللوني أم مسكال زولود اللون بتصعري زولود اللوني لقيت يسوس كريستوس جن بزوح حسب قليل صغول زيك مكارات أجيبه قدمو بموت اللين هاليلويا 53 إسياس السوقنا بسري قبلنا تكونه السوقنا بسري قبلنا قصر سري أبزنا دما زي حسب
ረሲዕ እዚ ሓሳብ እዚ 10 ግዜ ክንደጋግሞ ከሎና እንዳተሰቆረና እንዳኣተወና ይኸይድ እሞ ማዕረግ ክንደይ ሓያል ፍቕሪ ጎይታ ከም ዘፍቀረና ንፈልጥ እሞ ናብራና ኩሉ ንጎይታ ይኸውን ክንደይ ዝኣክል ዋጋ ዝኸፈልካሉ መቸምስ ገሊአን ጫማ ኣለና ኣብ ዓመት ሓንቲ ግዜ ንገብረን ጫማ ኣለና ሻቀ ካብ ሕልፍ ዝበለ ከዓ ገሊኡ ሳሎን ካሎ እዚ ንቕመጦ ከመይ ዝበለ ክንደይ ዋጋ ዝኸፈልናሉ ኣባ ሕለፍ ጥራይና ኣባ ትበሃለና ኣባ ንምንታይ ተገዚኡ ክቡር ስለ ዝኾነ ዘይልከፍ ሳሎን ኣሎ እጃ ኮፊ ኢሉ ይኣርግ ንምንታይ ዋጋ ስለ ተኸፍሎ ጫማ ካላ ኣብ ዓመት ንገብረን ክቡራ ስለ ዝኾና ትሕሱር ከዓ ሸፋዕ ኣቢልና ኣብ ሰሙን ውድእ ነብሎ ሕጂ ዋጋ ናይቲ ምድሓና ዋጋቲ እዚ ነስተንፍሶ ዘለና ትንፋስ ገለ ሰባት ኩሊቶም ዘይሰርሕ ኮይና ናይ ካልእ ሰብ ኩሊት ተዋሂብዎም ክነብሩ ክሪኡ ከለዉ ማዕረግ ናይ ህይወት ኣፕሪሼት ዝገብሮ ከምኡ ክንድረ ከለና ቁርብ ናብ ነፍስና ምልስ ዶ ንብል ንጎይታ ነመስግኖ ዶ ሳምታይምስ ሆስፒታል ምኻድ ፅቡቅ እዩ ብዘይ ዕላማ ምክንያቱ ሰብ ትረስዓ እዩ ብጣዕሚ ኢና ንርስዕ እቲ ዘለና ሰናይ ነገር ንርስዑ ኢና ኣብ ቅድሚና ዘሎ ነገር ጥራይና ንጉረምርም ግን ትልኽ ትብል ዘላ ህይወት መዓት እያ ትንፋስ ትስእን ነፍሲ እዚ በዚ ገጢሙ እዚ ፕላስቲክ ኦክሲጅን ዝሓልፍ ዝነብር ሰብ ብዙሕ እዩ ሕጂ ካልእ ሰብ ኩሊት ሂቦም ክነብሩ ከለዉ ዋላ ንሕና እውን ኢማጂን ንገብሮ ማዕረግ ክንደይ በቃ ክቡር ነገር ምዃኑ ኣሕዋተይ እንታይ ክገብር ከም ዘሎ መቸም ርዳእኩም ህሉ ይኹን ኣሕዋተይ ጎይታ ኢየሱስ ክርስቶስ ንዓይኒ ንዓኻትኩም ኣብ መስቀል ተሰቐሎ ስቕለት ንሕና ክንስቀሎ ዝግባአና ስቕለት እዩ ነይሩ ኣነ ንስኻትኩምን ብበሰናን ብኣበሳናን ኣብኡ ክንስቀል ዝግባአና ብኽፍኣትና ብሓጢኣትና ንሕና ክንስቀሎ ዝግባአና እዩ ኢየሱስ ክርስቶስ እንታይ ኮይኑዎ ኣነ ንዓወትና ኣይተዛረርብና ግን ንሱ ያ ንክሰብቕ ስለ ዘለኒ ደየ መንበር ንሱ ያ ክትዘምረና ፀኒሓ ጎይታ ኢየሱስ ክርስቶስ ኣብ ክንዳይ ናብ ክንዳኹም ቆሲሉ ጎይታ ኢየሱስ ክርስቶስ ኣብ ክንዳይ ናብ ክንዳኹም ተሓምሽሹ ስለዚ ንሱ በዚ እንድሕር ሓሊፉ ንሕና ድማ ንሱ ካብ ሞተልና ንሕና ድማ ናይ ኢየሱስ ናብራ ክንነብር ይግባአና ንጎይታ ዘኽብር ህይወት ንዕኡ ባህ ዘብል ህይወት ከም ዝብለኩም እዞም ኩሊት ናይ ሰብ ዝቕበሉ ነይሮም ነቶም ፋሚሊ ናይቲ ገዛ መፅኦም ሰላም ብልዎም እዮም ናይ ወድኹም ልቢ ኣብ ዝተንክፏ ንዕም ፊል ግበርዋ ኢሎም የቕርብዎም እዮም ኢየሱስ ክርስቶስ ንኹልካ ኢየሱስ ሜትካ ኣለይ ኣብ ክንደይ ሜትካ ንህሉ ክንደይኻ ነብር ኣለኹ ኣብ ክንዳኻ ይነብር ኣለኹ ኣብ ክንዳይ ሞይትካ ጎይታ ኣብ ክንዳይ ተሓምሽሽካ ጎይታ እንሆ ኣነ ድማ ደስ ኢልኒ ይነብር ኣለኹ ንዓኻ ይነብር ኣለኹ ሽምካ የኽብር ኣለኹ ሓሳብካ ይነብር ኣለኹ ከምቲ ስኻ ዝበልካኒ ኮይነ እመላለስ ኣለኹ እግዚአብሔር ይመስገን ስለዚ መስቀል ማለት ንዓና it's a big deal ንዓይ it's a big deal እስክበሉ መስቀል ንዓይ it's a big deal ከማ ኩላይ ነውፃኒ ንሓበሻታ እንግሊሽ ፍርቃ it's a big deal ንዓና ኣሕዋተይ everyday life ና ሓይሊ ንረክብ ጎይታ ኢየሱስ ክርስቶስ ስለ ተሰቐለ እዩ everyday life ና ቃል ኣምላኽ ናይ ምንባብ ሓይሊ ዝህልወና ናብኡ ናይ ምቕራብ ሓይሊ ዝህልወና ንዑ ናይ ምድላይ ሓይሊ ዝህልወና ጎይታ ኢየሱስ ክርስቶስ
ዝተጻዕሮ ጻዕር እዩ እግዚአብሔር አምላክ ተመስገን ይሁን ሕጂ ድማ ኣብ ጎንና ዘሎ ሰብ ፋሲካኻ መስቀል ይበሉ አሜን ዶ መስቀል ጎይታ ኢየሱስ ክርስቶስ እንታይ ዘይሽንከር ነይሩ ፋሲካ ይምኾነልና ነርና አይና አኸትኩም حق عنده كنشر فاسيكانا يسوع كريستوس أم مسكال سلا تسقلي أم مسكال سلا تشنكرة حواتي فاسيكا خوين لنا مسجار خوين لنا كموت نبيوت مسجار خوين لنا كابت إفعات ናብ ህያውነት ምስጋር ኮይንልና ካብ ጸልማት ናብ ብርሃን ምስጋር ኮይንልና እዚ ሁሉ አበይ ኮይኑ መስቀል ስለዚህ ኢየሱስ ፋሲካ ይኻ አሜን ኢየሱስ ፋሲካ ይኻ አሜን እግዚአብሔር አምላክ ተመስገን ይሁን ስለዚህ አነ ንስኻትኩምን ኣብ ዝተፈጸመና ንማላልስ ማለት እዩ أبز تودينا نمارال سماتي كل نجارنا تيرو تشكيمو أمسك الحدا شنكيرو يسوس زي تودينا نجارال لديو ما نياتو قويتان تايليو سكتفت أم بلو مساي تفت أم أمسك مساي أمسك تفت إم الليو أمسك تودي الليو أزي confess نقبره ويكا every day أبي وقتنا practice نقبره نمنتهي نحرز لكم بزوج جزء كم تقول تازدلنا خوينا كنا مال السلزي نركب تودي لنا خلص كم زي تودي قدولو خمزلو خوينا سلنا نركب أبي وقتنا أب daily lifeنا بزوجنا قرب قدولو سلنا مال الس قوي تعلم ما أنت يذكرنا له أبز تودي وليدك قبلك أبستفت أمي وليدك يبلك أمسك على وليدك أمسك على وليدك حيل لك حيل لك مثل لك مثل لك هاللويا protection لك آمين protection لك ناتكا contribution زيد ليو protection هاللويا ناتكا استوات زيد ليو protection ناتكا استوات زيد ليو صدقي ناتكا استوات زيد ليو صدقي هاللويا أبستفت أما إخا تمالالس أبستود إخا تمالالس جابر مسكن ريهم أدم مجمرة كابتي ملو فقط أملاك تاي كويني علي بحاتي مش حكي برا أبستود إيو قويتا قميتونير أو محلنا يرنا خلاتنا ماتي بزي قلم ولا بزي حاتي قلم جن هي أصل زخونة فقر مخرون حسابون فتشي ما يتسلمسني ولا عدام تودغسي مجد في حيرو فحاحيرو في حيرو فحاحيرو في حيرو فحاحيرو هاللويا بنبيات بحوارات ندا جبره مخرو ندا قمت ندان صف ودو ليخلنا مخنياتو أتي قدامي حسابو أباينا بخاتكمون ودي أخريو دلايس لذي كونه أبستفت أمنبر أبزودق نجار كنبر دلايس لذي يقولوا أبرهان نبر أبتسلمات كنبر دلايس لذي يقولوا زمانات هايكل كولون عمتات هايكل كولون نايسا ودكت هايكل كولون ناي بزحات نبيات ودكت هايكل كولون ناي نقصات بزح لعل تحت مبالا هايكل كولون جابر مسكن مخنياتو فقر أبانا عبيس لزخونه مخرو أبانا عبيس لزخونه أجندو أبانا عبيس لزخونه بخبور واقع تعدينا ملخص مسكن يوم جابر مسكن
بسمبرات قصلي حاوي اسكبولو دقومو بسمبرات قصلي حاوي እንደገና بسمبرات قصلي حاوي እንደገና بسمبرات قصلي حاوي هاليلويا قويتا يسوس كريستوس كل النعوز وبطحو زنبرا مساين مسخاتكم متحاز اللون قداين كلن سلازي قداينا بطعم قدايو كلن ده حالفن زنبرا مش بزيكا بحاتيات بقولك حلفتيو سلازي فتونا زوم دقاي بمنتايم زحالفو زوم دقاي بمنتايم زقنزو زوم دقاي بمنتايم بين ده حالفو انتا يجز شقرم بقول له تفتين حالفو أمسك التسعير متان كدن كتسألنا متان كرد علنا سلازي دنقات لك أنت بروح دنقات لكم أتمحوات حلاي لكم زرد لكم سليهم زنو عزنا بعقويت لكم جابير مسجن بتعمي وقويتها زفتونا نزفكرنان بتعمي قويتا زدنقص ألنان بتتحالفو نابرا كل جزيس حالفو سلازخونا سيدنقص ألكا انتا بروخ بتنسخام مدرت حالفو كل النجارسي متان كدنقص ألكا متان كرد ألكا إيلوس قويتا بو حالفيو سلازي زيدنقص قويتا يبلكان زي رد قويتا يبلكان هاللويا أمدري كساب زورد نعين عقاتكمن بتنحنا نحلفو حلف مچم مستقول خبرو تحاسبو خلخا اب كمي عينت كبري كم زقمطنا كتغمت تخيلخا ابانا زلو حساب ابانا زلو مخري ابانا زلو بلوص نغرسي او كله خطري تخيل مخنياتو بكل تنحنا نحلفو نغن حلفتيو بتنحنا نحلفو حلفتيو سترك أكل أمس كأن نحنا سكال بانس أبينا نعين أخذكم حاتنا هوسيرو مرجمنا هوسيرو أمس كال تسقيلو حات أتي بلو أمس كال شنكيرو ويو مرجمي أمس كال شنكيرو ويو نجاري أمس كال شنكيرو ويو هاللويا سلازم بار حدش سبي خامين حداش سبي خامين حدش تفترتين آمين أم مسكال يتوليده بلو أم مسكال يتوليده أبستود يتوليده أبستفت سما يتوليده آمين جابير مسكن سلازي مسكال مالت بقى هيوتنا ويده لكل نجرنا سلازي أب قولسي معرف كلته 14 نحر أخيدنا كم يدقاس مصاكم تلو ذا سبكت سبيد كوس خلا كم يلكم دحنا لكم قولسي كلتا 14 جابير مسكن نتي بحقاقات زقاومنان زباسنان زنبره بيد تصحفت عدا دمسيسو خا اوكي نو اب مسقل شنكيرو كم ماكل امين اسكا امين اسكا امين اسكا امين ارا امين نتي بحقاقات زقاومنا زباسنان زنبر بيد صحفت عدا دمسيسو قويتا عماتي يكونن بحق نحنا أبسيولي نحنا أتوزقبانا كل خالص سلازي خونه قويتا كان عماتي يكونن بحق زختل قويتا سلازي تصادقيو حياة سلازي خونه عمزني ولا سيطان مثل انت نبورو نعنا علو مرتع علو بزي حاتيات زم سوازياتهم سيول كأتو
يزغبهم زبلسي مرتع الله قويتها قليل دو قويتها سناف دو قويتها زقويتها امين قويتها زقويتها قويتها زحيال قويتها زبرتوع كنا خو قويتنوتو دربيو نزن صحفة عدا خدمسس عداي تدمسيس اللي يسكبولو عم مسكال عداي تدمسيس الليو سلازي اتسيت عن زخسنا زنبرة خسي اتحق زخسنا زنبرة خسي مچم حق فتيمو زفلت سبيلن سلازي حق خماني اخلك كحانت زي اقودي لا طلا هنياتو حقي مخصاصي زفلت انبر صقاهي كان سبل علم بالا يفلطني سلازي اتزخسنا زنبرة عدا كله انت غيرو غويتا تدمسيسلكم كم ديكم تامنوا تقالكم يزبل حجي حتى لهم ديكم تامنوا اسكيتكم تامنوا يا امني كم تدمسسل يا امني عداي كم تدمسسل يا امني عداي يا مسكل كم زشنكرو يا امني جابير مسكن سلازي اب حق خنبر ويك اب حاتك نبر نتحقي سبعدو يكونان غناخه وعلتها لنا يسوع كريستوس سلازي نتي زموتلنا خنبر دو يحايش ولا نحكي مو 100% نبر لنا نقويتا يا تودينا نمالالس دقيفنا يا جوخ افتفصمه حجي اكشن هاللويا اتا اكشن كامردا يزمت كردانا كل حدا ነገር ተረዳና ነገር አይንጎድፎኒና ስለዚህ ተረዳና ምሳና ስለዚህ ተዋሃደ አፕላይና ንገብሮ ሕጂ አፕላይና ይምግባር ሕቶዩ ይኹም ትብሉ እንደለኹም እንበር ኩላትና ረዳና ይንሳማዓይና مش حقي ስለዚህ ባርጎ አፕላይ መታን ክንገብሮ ጎይታሎም ማዓንቲ ይዛረበናሉ ዕዳና ካብተ ደምሰሰ نتعدانا زمسسلنا بفقرو زفقرنا نزل على مسوق نبر زحارينا وقويتا يسوس كريستوس نعو من باري حايش سب كمان سناي غيرلكا كمان كل غزي انت تكون لويل تكونوا مش هكا ومن تكونوا لحد سب سناي غيرلكاس كتعمو صيح دلني خوي سب بدحري قال زارت تسمعها خيت كانت تكبر سلازي فوتوكا سوري معناتو بزح سناي نغير سلاز غبرلكا تسب مش قويتا كنا دحيننا كابت قتالي كابت عماتي سلازي ولا بجيكا قويتا خالق فتاوي يقولكم نحواتي انا نغركم كنا غركم دولو معانتي بزيكا يسوس خالق فتاوي يقولكم بزيكا يسوس يبلكم خالق سنايكم زدل يلن على ما يتدلن يا بتوم ابزريانا دلو احوات باعتهم تتقيموا زمت نغرونا انا يتقمني هوني ولا زغون ودي تتسرح باعاتهم ابوم حاديرو نت ነገር ፑሽክ ንخغبرو ዝገብሩ መንፈስ አሎ بزيبو ስጋውን ፈታዊና ይቆነን حقي እንዴ ከተንቡ ከለሁም ክንዴ ግዜ ክንዴ ያለሁም ድቃስ መጻኩም ወኮፊልና አብሳለና ክንዴ ባይብል ንግንጽል ኢድና ወጢጡ ናፍታ ሪሞት ዝወስድ ክንዴ ያለው ቲቪ ያ ስጋኻ فتاوي خاي كونن احوات متقميو دقمولينا كبر نغري املاح استمسكن يكون غناخه صلايخا خوينون كركب خيلي لحدا خمت زغبانا خوينا زين مالالسالنا كمتو غويتا يسوع كريستوس امسكل استشنكرلنا نحنا دما بو منصر نزي نغر تردينا خنبر نحدا زيكيلنا بجكا غويتا يسوع كريستوس قال فتاو خم زيبلكم فلطو املاح مسكن سلازي نتوم حقنتات 15 قولسيك كلتا 15 اب مسكل شنكيرو كما اخل رحاقو مسبله نتوم حقنتاتن سلطاناتن اصارم غفيفو بؤو نافكرلهم كا بغلጽ انت يغبرم املاح مسكن حجي ابزخا انتينا نردلنا አጽዋር ዘይብሉ ጸላኢ ከም ዘለና ሓደ
ካልኣይ ሙርኮና ኩሉ ድማ ከም ተመለሰ ኢየሱስ ጎይታይ ስለዚ እምበር ነቶም ሕልቅነታትን ስልጣናትን ኣጽዋሮም ገፊፉ እንታይ ገይርዎም ብግልጽ እዚ ናይ ደቀ እዩ ሃሌሉያ እዚ ስልጣን እዚ ናይ ደቀ እዩ አሜን ዶ እዚ ስልጣን እዚ ናይ መን እዩ እዚ ሓይል እዚ ናይ መን እዩ ኣሕዋቴ ሃሌሉያ ሓይለይ ይበሉ ሓይለይ ኣብ መስቀል እዩ ሓይለይ ኣብ መስቀል እዩ رأيهم اللهم قوي تيسس كرتس مسكال كسكال كله بزوح أجندة نيرو أجري ده فلت أمبر قوي تيسس كرتس ما أحد أجندة نيرو من أتخك أدم مغرو أبانا تز حسبه خون سلزلوا ولا قا أدامن هي وانن أنت ودعو እግዚአብሔር ግን ሐሳቡ ይወደቀና ባና እግዚአብሔር ግን ምሁሩ አይወደቀና ባና ስለዚህ እቲ ከም መጀመሪያ ፍጥረት ጀሚሩ እነሆ ንምድሪ ዕየይዋ ገዛእቱ ሁኑ ኢሉ ኣብ ደቂ ሰባት ኣባና ዘቀመጦ ምሁሩ ሕጂ እንታይ ገይርዎ ጌታ ኢየሱስ መስቀል ደይቡ መንጢልዎ ሃሌሉያ እቲ ናትካ ስልጣን ጎይታ መልስዎ እቲ ናትካ ሓይሊ ጎይታ መልስዎ እቲ ናትካ ክብሪ ጎይታ መልስዎ ሃሌሉያ ሕልቅነትን ስልጣናትን ኣጽዋርን ገፊፉ ሃሌሉያ ስለዚ ኣብዚ እንታይ ንርኢ ኣለና ኣጽዋሩ ዝተገፈፈ ጸላኢ ብግምት ኣሉ ግን እቲ ኩሉ ስልጣን ሓይልና ባይና ባኻትኩን መጽዩ ሃሌሉያ ሃሌሉያ قالوا انت الزبل انه تمنن عنقربيتن كل حيل صلاعي الله وادي بلان كل حيل صلاعي كترقصو سلطان يوقم الله اسكي مساي بلو تمنن عنقربيتن كل حيل صلاعي كرغص سلطان اللهني مخنيات يسوع ክርስቶስ መስቀል ውዒሉ ወይ ሃሌሉያ ኣብ መስቀል ታገይሩ ወይ ገፊፉ ወይ ሃሌሉያ ስለዚህ ባራህዋቴ ዘርዚርካ ዘይውዳ ባይዘወይ ቁርብተ የቆንጭ ለምጽ የደለኹ እምበር ዘርዚርካ ይውዳኒ ሎማ አንተ ክንሪኦ ዝደለኹ ሐሳብ ጥራይ ሒዘ መጽ ሎማ አንተ ንሕና እግዚአብሔር ክዛረበና ዝደለየ እግዚአብሔር አባና ክሪኦ ዝደል ነገር እግዚአብሔር ንሕና ከም ደቁ ንፈልጦ ንርዶኦ ነገር በጣም የገድሶዩ ምክንያቱ ጎይታ ከፊልዎ እዩ ጎይታ ተፈጸመ ክንማላለስ ጎይታ ሜትልና ኣብ ክንዳና ተሰቂሉ እንደህዳ ንሕና ትመልአት እንደህዳ ክነብር ዘይክኢልና ግን ኣይተረዳእና እንደሎ ማለት እዩ ሕጂ እንታይ ክንገብር ዘለና ማለት እዩ ጎይታ ኢየሱስ ክርስቶስ ኣብ መስቀል ብዙሕ ውዕለት ከም ዝወዓለልና ብዙሕ ምርኮ ከም ዝማረኸልና ንጸላኢና ድማ ኣጽዋሩ ከም ዝገፈፎ ውሕደ ዘናእሽ ነገራት ሒዝና ተወፂና በኣትን እውን ኤቭሪ ዴይ ክንነብር እንደህዳ ጀሚርና ህይወትና ተለዊጡ ክንሪኦ ንኽእል ኢና This is more than enough every day ንጎ ትስኢልና ሰብ ጋላትያ እንታይ ኢሎም ሐዋርያ ጳውሎስ ቀደምስ ኢየሱስ ክርስቶስ ኣብ ቅድሚ ዕንትኩም ስለዚህ every day እንታይ ሓስቡ ነይሮም በቃ ኢየሱስ ክርስቶስ ኣብ መስቀል ዝወዓለ ውዕለት ኢየሱስ ክርስቶስ ገበረሎም ምድሓን ኢየሱስ ክርስቶስ ገበረሎም ሰናይ ነገር ኢየሱስ ክርስቶስ ተበጀዎም በቃ መብጃው ከመይ ገይሩ ከም ዘውጾም ብዙሕ ሰናይ ነገር ዝሓስቡ ነይሮም ሕጂ እሱ እሊ መስበለ ተራሰባት ኮይኖም እንታይ ዳ ዓዚሙኩም ዳኹንኩም ኢሎም ያ ከም መስቀል እንድሕዳ ግልስ ኣቢልካ ትዕዘም ኢኻ ማለት ዓወቴ በኢየሱስ ምዕዛም ካብ ህይወትና ይርሓቅ በኢየሱስ ምዕዛም ካብ ህይወትና ይርሓቅ ትኹረትና ሁሉ ኣብ መስቀል ይኹን everyday life na መስቀል include ዝገበረ ይኹን everyday life na መስቀል እንዳራአና ንኸይድ ኣብ መስቀል እንታይ ተገይርለ ክትብል ከለኻ ሓው መንፈስ ቅዱስ ውሽጥኻ ይቃጸል ሃሌሉያ ኣብ መስቀል እንታይ ውዕለ ተዋዒለ ክትብል ከለኻ ጎይታ መጽ ይቀበለካ ሃሌሉያ ኣብ መስቀል እንታይ ኮይንለ ክትብል ከለኻ ሓይሊ ሂበካ ብለካ ጎይታ ኣብ መስቀል እንታይ ተገይርለ ክትብል ከለኻ ጸጋ በዝሕልካ ይብለካ ኣብ መስቀል እንታይ ገይርለ ክትብል ከለኻ ጽድቂ ይረኺብካ ሃሌሉያ
أم مسكال يدلو كله ناي زلالم هيوت زرخبنا لابيو هاللويا سلسة أحواتي مسكال بتاع ما قداس ياب everyday lifeنا أم مسكال استجبر الناس الناي نجر بعبيو زتولدنا للسفراي أم مسكالينا توليدنا حواتي هاللويا سلسي استولدوا له بوتا زرس سوالدي استولدوا له بوتا زرس علو يلن هنا خا أم مسكالينا توليدنا من أويدلو بقى ناي إمنتنا جماري أويدلو هاللويا أفت مسكال ناو خنت متكلنا كل جزء حيلنا يحدث أمين ناو خنت متكلنا سلطان كم زلنا نفلت مونت على أنتين قبره سلازي أنه تمنن عن قريبين كل حيل صار عن كترك قبل كل لبز حجي you don't have to do nothing أبستودنا غير خاتم مالالس قويت يسوع كريستوس سلطان كامل يسوي أمين دو قويت يسوع كريستوس حيل كامل يسوي سلازي كترجس سلطان عليك كتملك سلطان عليك كتجزء سلطان عليك سلازي بار بسلطان كين مالالس جبرنا زي مفلاتنا ينبر قويت سلازي ودالنا يكونن حجيم سايبلو أنا بسلطان زي ملالس سلازي تردع نمبر سلازي تجبر اللي هيكون هاللويا بسلطان كنبري بلو أما علتو هيوتي بسلطان كملالسي ما هني أنتم تيمسيلكم قوي تيسوس كروسوس أبز مدر بزح نجار كم زاد لي الناس اللي زفلت بزح نجار قدي في النهاية خير هاللويا سلازي بزح سلطان هيبو قوي تيسوس كروسوس قدي في النهاية هاللويا وجمرة وليدنا شعو سلطان هيبنا سلازي حواتي ناب مسكال نخين نتأمت زحزنا نايتمنا سرارحة نرأى ناب مسكال everyday نخين نتأمت حايلنا مثلا كي حدث أبرخ نخين نديب أب كبر خين مالالس أب سمايو حسب نخين مالالس هاللويا قانق أنا سمايو خيكون متوانا موت أنا سمايو كيكون زحزنا نايتمنا عقريبة السرارحة نرأى يوم وامناي daily lifeنا أب وصلت أنا لك أو وصلت أنا لكي أو سلطان لنا سلطان كم زي بقول سبايت مالالس حيل كم زي بقول سبايت مالالس هذا ود نقصن هذا تراسبن أب هذا بتكوفا بلوام by default كله نجار زقان علمني تود نقصي معناته توددها ولا ندار آية أنا عايت ملكتنا معناته تلا هفتام تلا حياليلو يقود فوي ولا opportunity كل نجار نمني يقود فو حجتي ود نقص مخانس لازفلت by default تاي قوري جزاء أخوي نزم مالالس كله يز سمعه كله يز زازو حيال سلازخونه دي انتايدا ودي حيال سلازخونه حجة هواتي بزين نجار نمون رأيه هوتنا أبز مدري زقات منا نجار كابتن خين نبب زحزنا نجمر كابتن خين تلي زحزنا نجمر كابتن كم كريستيانات كوينا خين مالالس بقى كويتا نخين يجنو ما عزا كريستوس كوينا خين مالالس زحزنا نجار كأم نجمر بزنا هوت زنا خين مالالس زحزنا نجار أو سلسلت أنا لنا أبتن خين نبب زحزنا نجار سلسلت أنا لنا أبتن خين تسأل زحزنا نجار سلسلت أنا لنا هاللويا كله زي تمن بلوكم فحصوتاتي هاللويا سفلا لي عين فحصوتات كلام لك تنبب كدل خلها زي حليفات كلا زي أي جبر كان زبل نجارات كلام لك تنبب تحسب كلها أبجزا قويك بأسي شل لك حلفه كلام لك تنبب تحسب كذا لها سويت خا زي لاند حر أزرام تعتلك إيش تصبح على خيلك go ahead سويت خا خوما أيتي نج ندحر سو أيك عنك فاتخونه كله إيش قويتاي شو قويتاي سكبلا رسمي خنا ودي خن كم يخن شو قويتاي لك أحواتي سمارت مخان يدلي تبابنيا مخان يدلي بتباب إخات النبر
ክርስቲያን በምንታይ ዝነብር እስኪ በሉ لي عاويلكم ክርስቲያን በጥበብ ይዝነብር ምክንያት እንታይ መስልኩም ብዙሕ ጸላኢ ዘለኩም ጸላኢኹም ጸገም ታይዱ ሸይጣን ኢና ንብል እንበር ኣብ ዙርያና ቁጥር ዘይብሉ ጸላኢ ኣለና ስለዚህ ብዙሕ ጸላኢ ዘለዎ ሰብ እንታይ ዝገብር መስልኩም በጥበብ ይዝማላለስ እስኪ በጥበብ ክማላለስ ይበሉ every day በጥበብ ክማላለስ ኣብ ቤተይ በጥበብ ክማላለስ ኣብ ማእኸል ኣሕዋተይ በጥበብ ክማላለስ ኣብ ማእኸል ኣዝማደይ በጥበብ ክማላለስ ኣብ ጎረባብተይ በጥበብ ክማላለስ ኣብ ስራሐይ በጥበብ ክማላለስ ሃሌሉያ ሃሌሉያ ኣሕዋተይ ንምድሓን ክንኮን ኢና ተጸዊዕና በረኸት ክንኮን ኢና ተጸዊዕና ፈውሲ ክንኮን ኢና ተጸዊዕና ስለዚህ እቲ ፈውስና ዝረአ ክኸውን ኣለዎ ክወፅእ ኣለዎ እሱ ድማ ንሕና እንተ ክንኮን ኣለና ክንተስእ ኣለና ስለዚህ ስልጣንና እንታ ክንገብር ኣለና ንጥቀመሉ ኣለና ሕጂ እቲ ስልጣን ገንዘብ ገለ ምኽፋል የድልዮ ድዩ ምክንያቱ እንታይ ንብል ኣለና ተፈጸመ ሃሌሉያ ኣብኡ ሆይዱ እንታይ ገይርዎ ጎይታ ኢየሱስ ክርስቶስ የስ ሃሌሉያ ስለዚ ኣሕዋተይ ኣነ ንስኻትኩም ሰይጣን ንክንረግፅ ስብለኩም ኣለኹ ኣብዚ ምድሪ ዘሎ ብዙሕ ዓንቃፍ ነገራት ንክንረግፅ እንታይ ይድልየናኒ ጥበብ ይደልየና ፕራይዝ ጋድ ኣብ ገዛ ግን ሞር እዛ ጥበብ ኣብ ገዛ ኣብ ደገ ሓይሊ እዛ ናይ ሰብኣይን ሰበይትን ምስ ቆልዑ ጥበብ ጌርካ ምክንያቱ ሓወኻን ሓፍትኻ ትግስፆ ይትኽእል ኢኻ ሓቀይ ድሕና ሰብኣይ ክዕንቅፋት ትኾነ ክሎ ቃል ኣምላኽ ንምባብሲ ብጥበብ ሽልኪ ክትሓልፍያ እታ ጥበብ ተድልያ በኣ ግን ኣሕዋተይ ብሓቂ ሰይጣን በቶም ቀረባና ሰባት ገይሮም እንታይ ዝገብረና ዕንቅፋት ዝኾነና ብደቅኻ ገይሩ ኣፍታ ሰዓት 2 ሰዓት 2 ዝድቅስ ወድኻ ሰዓት 2 ክትንብብ ክትመጽእ ከለኻ ሸዓይ ትስእ ሕጂ እስኻ እንታይ ዝመስለካ በቃ ኖርማል ከምዚ ምሻሎ ከምዚ ኖርማል እንበር ከምዚ ብዕላማ ገለሳ ይመስለና ንምሽ ኣሕዋተይ ንዓይ ንዓኻትኩም ዘጋጥመና ኩሉ ብመደብ እዩ ኖርማል ክኸውን ስለ ዘለዎ ገሌልና ሳይንሕለፎ ከምኡ ዝበሃል የለን ኣብ ቅድሚ እግዚኣብሔር ኣጋጣሚ ዝበሃል የለን ብፍላይ ብኣኻትኩም ብኣና ዝመፁ ኣባናስ ኣጋጣሚ ዝበሃል ኣብ ኣምላኽ ኣይሰርሕኒ ስለዚ ኣብ ህይወትኩም ተጋጥመኩም ኩላ ብዕላማ ከም ዝኾነ ትፈልጥኩም ካብ ኣምላኽ ድያ ካብ ጸላኢ ናይ ምልላይ ተኽእሎና ጥራይ ኣንቴናና ጥራይ ንዝርግሓ እዩ ኣንቴና ካብ ምዝርጋሕ ጥራይ ኤቭሪ ዴይ ኣሜን ኣሕዋተይ ከመይ ብሓደ ደለና ጥዑም ዶ ዝሓሳብ ፕራይዝ ጋድ ስለዚ ኣብ ዕብራውያን 9:22 ድማ ክሴኸም ያለሁ ኸይድና ኣብ ዕብራውያን 9:22 ሙቆት ንዓይኒ በይነ ጥራይ ድኸም أملاهم مسكن حجي إبراهيم شاعت إسران كلتن توم نقيحهم مسايد الله يزارون بر شاعت إسران كلتن سلزي أحواتي أبزن تاينا نري كله أستاد كله نتايلو إسران كلتن لعلي لك حبيسان كم كتلش period كم تحجز بلو أستاد كله بمتى يصير زي مفساس دمون تايلن يغري تايلن حجي أبزين تايبلنا لو مالتي أمسكالين أدلنا أي وردنا مش وردنا نخ مسكال أبين أدلنا كبرنا قوي تاخون أبين تولدنا ساو حسنتنا
ጎይታ ይባረክ ስለዚህ ኣስታት ኩሉ ብደም እንታይ ዝኸውን ታማቲ ዳርጋ ሁሉ በቃ ኩሉ ሲ ብደም እንታይ ዝኸውን ስለዚህ በቲ ጎይታ ኢየሱስ ክርስቶስ ኣብ መስቀል ዘፍሰሰ ደም ዘይጸሪ የለን ዘይጸሪ መርገም የለን ዘይስበር አርዑት የለን ዘይፍታሕ ሕንቁል ሕንቅሊተ የለን ስለዚህ ጎይታ ኢየሱስ ክርስቶስ ህያው ደም አፍሲስልና ንምንታይ አባይና ባኻትኩም በአይን ባኻትኩም ብዝመጽእ ስብለኩም አሎ ሕድገ ዘይግበረሉ ነገር የለን ዘይግደፍ ነገር የለን ዘይስበር መርገም የለን ዘይእለ ኃጢአት የለን አምላክ ተመስገን ይሁን ስለዚህ ኣብ ጎይታ ኢየሱስ ክርስቶስ ኣብ መስቀል ብሞዓሉስ አባይና ባኻትኩም ዝኾነ ነገር ሲቆጽርካውን ክትወደው ይትኽእል ይሓወት ስለዚህ እንታይና ንገብር ደና መስልኩም ዕጥቅና ንዕጣቕ ደለና አሜን ሎማ አንተ ዕጥቅ ተዓጥያና ንወፂና ሃሌሉያ ሃሌሉያ መሰል ተዓጥያና ንወፂና ሃሌሉያ ሓይሊ ተዓጥያና ንወፂና ስልጣን ተዓጥያና ንወፂና መንፈሱ ተዓጥያና ንወፂና ክብርን እግዚአብሔር ይሁን ኣብ ቅድሜና ደው ዝብል ድማ የለን ሃሌሉያ ንሕና ንጎይታና ንምብርከኽ እምበር ኣብ ቅድሜና ደው ዝብል የለን አሜን ዶ ኣነ ንጎይታዬ ዝምብርከኽ እምበር በሉ ኣብ ቅድመይ ደው ዝብል የለን ሃሌሉያ ሓይልኹም በኢየሱስ ስም ይተሓደስ ሓይልኹም ይመለስ ሓይልኹም ይተሓደስ በኢየሱስ ክርስቶስ ስም እንዳወጻኹም ውጹ እንዳገዛኹም ግዙ እንዳሰዓርኩም ሰዓሮ ኮሚ ጎይታ ኢየሱስ ክርስቶስ ጌርና እቲ ሓድሽ ሰብ ጎይታ ክፈጥሮ ከሎስ ኣብዚ እዩ ኣቐሚጥዎ ኣብ ክቡር ነገር ያቐሚጥዎ ኣብ ብሉጽ ነገር ያቐሚጥዎ ኣብ ክቡር ነገር ሃሌሉያ በቃ ተመንን ዕንቅርቢትን ኩሉ ኣብዚ ምድሪ ሕጂ ዘዛርበና ነዶ ናይ ተመንን ዕንቅርቢትን ናይ ኩሉ ዓይነ ሓይ ጸላኢ ዘዛርበና ደሎ ምሽ ሓቀይ ስለዚህ ንሱ እቲ ቀንዲ ዕላማይ ድማ ነሎ ማዓንቲ ኩላትና ክንዛራረቦ ዘለና ስልጣን ኣለና አሜን ዶ ሓይል ኣለና ቃል አምላክ መንባብ ዘይድልዮ ሕጂ እስኻ ቃል አምላክ ስለ ዝወሰኽካ አይኮነን ፕሊዝ እስኻ ቃል አምላክ ስለ ዘለካ አይኮነን ሓይል ትገብር እስኻ ስለ ዝጸለኻ አይኮንካን ሓይል ትገብር ጎይታ ብምእማንካ ጥራይ ኣሕዋቴ ኣይንተዓሾ ንድሕሪትካ ኣይንመለስ ከም ሰብ ገላትያ ከዓ ነታ ኣብ ቅድሚ ኢንተርኔት ተሰቂሉ ዝነበረ ጎይታ ኢየሱስ ክርስቶስ ኣይንእለዮ ኣይንተዓዘም ምዕዛማ እንታይ ትፈልጡ ዲኹም ተደይ እምቢብካ ተደይ ጸሊኻስ ሓይሊ ዘለካ ይመስለካን ኖ ዳስ ዋይና ንመሃር ደለና ኣብ ዝተወደአ ኢኻ ትመላለስ ሃሌሉያ ኣብ ዝተፈጸመ ኢኻ ትመላለስ ጎይታ ምሳኻ ስለ ዘሎ ጥራይ ኣይቶም ቡቢ ተጸልዩ ኮንተ መልእኽቲ ግን እንታይ ዝብል ደለኹ ሓይሊ ናትካ ኣብ ጎይታ እዩ ዘሎ ጎይታ ኢየሱስ ክርስቶስ ሓያል ኣብ ውሽጥኻ ስለ ዘሎ ሃሌሉያ ካብ ሓያላት ንላዕሊ ኢኻ ካብ ሰዓርቲ ንላዕሊ ኢኻ ካብ ዝጥሕሱ ንላዕሊ ኢኻ ምክንያቱ እቲ ህያው ጎይታ ምሳና ስለ ዘሎ ስለዚህ ቃል አምላክ መንባብና ናትና ዝውስኾ ነገር የለን ኣብቲ ጎይታ ዝሃበና ስልጣን እዚኣ ብጣዕሚ ክብርሃ ይደሊ አሜን ዶ ኣሕዋተይ ተሰማሚዕና ዶ ንሕና ንምሎ ነገር ኣሎ ድዩ ኣብቲ ተመንን ዕንቅርቢትን ኩሉ ሓይሊ ፀራን ክትረግጡ ስልጣን ይበኩም ኣለኹ ዝበሎ ሓሳብሲ ንሕና ንምሎ ነገር ኣሎ ድዩ እስኪ ንገሩኒ የለን ስለዚህ ብዘየገድስ ኣበይናይ መድረኽ ሃለኻ ንስኻ ሰዓር ምዃንካ ጥራይ ፍለጥ ብዘየገድስ ኣበይናይ ኩነታት ሃለኻ ንስኻ ሰዓር ምዃንካ ጥራይ ፍለጥ ኣብ ቅድሜኻ ዝተገተረ ጎቦ ሜዳ ከም ዝኸውን ጥራይ ፍለጥ ሃሌሉያ እግዚአብሔር ይመስገን ስለዚህ ሐሳብ ተረዲኩም አሉ ታክብል ከም ዝደለሁ አምላክ መስገን እሞ ምሳል ግባ ቢለ ጊዜ ስለዚ ሓፀረ ሕጂ እቲ ናይ መድሓና መስቀል ኢና ክንርኢ ፀኒሕና ሕጂ ድማ እቲ ንሕና ንሽከሞ መስቀል ክንርኢና ፈቃደኛታት ዲኹም ታም ዓፅዕፀውለይ ሰብ ከይወፅእ እዚኣ ብዙሕ ሰብ ኣይፈትዋን ክልተ ሰዓት ንሽ ዶ ፀቡ ጌር ክሸግር እያ ዓፅዕፅያ ሃሌሉያ እዚኣ መስቀል እዚኣ ኣነስኻትኩም ንስከማ መስቀል እያ ስለዚ ርኢና ምሽ ሓቀይ መሰል ተዋሂብና ኣብ መስቀል ናይ ዘላለም ህይወት ረኺብና ኣሜን ዶ አሜን ባበሉ ሓይሊ ረኺብና ስልጣን ረኺብና ሓጎስ ረኺብና ዕረፍቲ ረኺብና ህይወት ረኺብና
سلام كوينلنا هاللويا حجي زقودلنا يلن كله ملؤ امين دو كله ملؤ يسكبولو كله ملؤ هاللويا مبار حجي كمان زقودلا خنملينا حجي كله ملؤ خابكونه تامينكم يخم تقريص علافتي فيديو ندحريت يلان حجي كله ملؤ خابكونه خاباين كاباتكم زقودلا ግን كنملينا ጎይታ ይባረክ ጊዜ ስለዚ ሓፀረ እቱ ኩብለ የተሐሳብ አምላክ ተመስገን ይሁን አብ ሉቃስ 9:23 ሕጂ ገለኹም ክፈይጥኩም ክትስእኑ አይኹም ታጠቕሲ እንዳፈለጥኩም نخلهم كا ددحري كسعب زدلي نفسه يقبض مسقلو ابص صباح يلعلمو يصعبني مدحان نفسه زدلي كطفا يمو اتن نفسه من انت يزطفا غنا نسو انت خغبراي كدحنايو نخلهم كا يلو ددحري كسعب زدلي نفسه يقبض مسقلو خانتا يغبر هيجي كبار رسمه تعمجو كندينا نفسنا نقبص باف ديكونس ناي بحقي تشالنج زغبر نغارات مصيو نغويتا هيوتنا نقبص نخالسي كندينا حجي غويتا خدالونا سلازفلطي ما عنطانا سلازفلطاي غويتا ما عرف ندينا دلوات نغويتا كخحد زغل وي كاب غويتا كرحق زغل وي كابتي غويتا زهابنا هيوت كرحق زغل نغير كمصنا خلوسي كساب مي هيوتنا مخفالون نزي نغير زي مش حقي نغويتا مس غويتا يسوع كريستوس نموخان كوي غويتا يسوع كريستوس مس غويتا موعال كاب زحزكا نغير كتلن دحرا زيكل كونكاس هيوت كا خانتا تغبر لها اي تقابصاني خالخن هيوت كا مات هيوت كا مقباص مالت ግን ንጎይታ ባህ ዘብል ነገር ኩሉ ግዜ ምሕሳብ ካብቲ ጎይታ ዝበለካ ነገር እልይዘ ይምባል በምኹሩ በሐሳቡ መምልላስ ኩሉ ግዜ ማዕዛ ክርስቶስ ኮይንካ መምልላስ ከምቲ ናይ ቀደም አይኮን ሕጂ ብሰይፊ ጎይታ ከሓዶ زمناوي مش حقي زمناوي اندي حنساب قاوقاوا بلاتنا نيرامش زخلت الشح 2020 ذا مرفق قدام تانيرامش قدام تانيرامش ذا مرفق 666 ولا قال لك ندي نغير تبايل حجي زغوني يهون نغير هيوتنا كبت زحاتنا نغير من انت غويتا نزي نغير سدلو وادينا ስለዚህ ነዚህ ነገር ዝድልዋት ተዘይኮይና ግደይ ይብልና ናብ ጎይታ ምናት ሁሉ ተዋሂበካ ህይወት ተዋሂበካ ስልጣን ተዋሂበካ ኃይል ተዋሂበካ ዝጉል ተዋሂበካ እቲ መንፈስ ጥዕምካዮ እቲ ክብሪ ጥዕምካዮ እቲ ቤቱ ጥዕምካዮ ግን ንጎይታ ክትክሕድ ዝገብረካ ነገር ከመጽእ ከሎ እንድሕዳ ጎይታ يزبلص ابليص ازريو غويتايو كاب هيويت نيلاعلي غويتايو كاب ناتي منبار نلاعنا غويتا منبار كتبل دحرا زي تقول كوينكا لو ما انتي ملسيلنا هيوتنا نرى معناتو انت يدوللو ابتصبح مسقول انت يغبر ابتصبح مسقول يلعل ويكند ترايلوديو تاتو للازيا ابتصبح every day مسقل ملعال every day مسقل مسكاما قداسيو كندينا مسقلنا نسكم دلنا every day كندينا سለ ክርስቶስ መከራ ነጸግብ ዘለና كندينا سለ ክርስቶስ መከራ ነጸግብ ደለና ጊዜ እንዳዓደግና ንጎይታ ነኽብር كندينا ጊዜ እንዳዓደግና ነው መስቃሉ ንሰማማዕ كندينا ጊዜ እንዳዓደግና ምስ ሐሳቡ ንሰማማዕ كندينا ዋጋ ንኸፍል كندينا
علنا دو معرخ ندينا واغا نخفل أحواتي تبلوت عجا كنكبا خبو تبلوت كبر نجار أبانا زلو نخن كنا خنسي معرخ ندينا واغا نخفل صباح نقول إحنا زين فلت السيستم ماتيو كاب قويتها خالينا خلص كم يجرنا نفسنا ندحنا كم يجرنا هنا هواتنا نقويتها نقبض እግዚአብሔር ይመስገን አብሮም የሾመንተ 17 እንታይ ብለና ጽቦ ደይ ጸንሐን ዝወድ እንታይ ኮይኑ ዝንሐ 5 minutes ተትብሉለኹም ገለኹም 8:17 ውልድ ካብ ኮናኸ ወረስ ድማ ኢና ንኣምላኽ ወረስቱ ንክርስቶስ ወረስ ኢና ሙሱ ሓሳረ መከራ እንተ ጸገብና ሙሱ እንተ ክንገብር ኢና ስለዚህ ዓስብ ዝህብ ጎይታ ይዘለና ኩሉ ንሓልፎ ነገር ኣብ ጭልፋ ኣኪቡ ዓስብ ዝህብ ኣምላኽ ይዘለና ግን እንታይ ይድል ማለት እዩ ሙሱ መከራ ምጽጋብ ስለዚህ ኣብ ኤቭሪዴይ ላይፍና ምስ ጎይታ መከራ እንጸግብ ክንደይና ጎይታ ኣህ ክብል ከሎ ምስ ጎይታ ኣህ ነብል ክንደይና ጎይታ ክሓዝን ከሎ ምስ ጎይታ ንሓዝን ክንደይና ጎይታ ክንጽሊ ክደለና ከሎ ምስ ጎይታ ንጽሊ ክንደይና ጎይታ ምስ ቃሉ ግዜ ክንሕልፍ ክደለና ምሳና ክዕልል ከሎ ንዕልል ክንደይና እዚ ነገር ዝንምግባል እሁል ዝገነ ዋጋ ንኸፍል ከንደይና ሎማ አንተ እግዚአብሔር ኃይል ቃጣና አሜን ሎማ አንተ እግዚአብሔር መንፈስ ቃጣና አሜን ስለሱ እግዚአብሔር ምጽንና አጥራይ ዘሎ ኃይል ጥራይ ዘሎ ጎይታ አሜን ጎይታ አንተ ያገብርና ይከስስኒ ግን ኃይል ክህበና ደሊ ሎማ አንተ ከዘክረና ደሊ ታውሽጥና ደሎ ክቡር ነገር ክወጽ ደሊዎ ታውሽጥና ደሎ ብልጽ ነገር ንብዙሓት ክሽረፍ ደሊዎ ታውሽጥና ደሎ ብዙሕ ነገር ወጽና አና ኮይኑስ ክወጽ ብርሃን ኮይንካ ተብርህ ብርሃን ሲአነለኹ በዚ ትብል ያ ብርሃን ሰቢና አዝመጽ ሻቀ ሕጂ ብዙሕ ሐሳባት ኣብ ዙርያና ድሕዳ ምኽሪ ደልዮም ጸሎት ደልዮም ሐሳብ ደልዮም አድቫይስ ደልዮም ዕረፍት ደልዮም ክመጹ ድሕዳ ዘይክኢሎም ኮሽን ማርክ ንግበረላን ምክንያቱ እንታይ ክንከው ዝግባአና ብርሃን ጨው ፍረ ኢና ክንከው ዝግባአና ጥዑም ዝብላዕ ንሰብ ህይወት ኢና ክንከው ዝግባአና አሜን ዶ ሕጂ እዚ ንድሕዳ ክንከው ዘይክኢልና ክንጽሊ ጥራይ ዘለና ጎይታ ኣሕዋተይ በቃ ኣብ ቅድሚ ጎይታ ክንጽሊ ጥራይ ዘለና ምዝ ሓሳብ ክንሰማዕ ጥራይ ዘለና ናብ መስቀል ክንጥምጥ ጥራይ ዘለና ኤቭሪዴይ ቃል ናብ መስቀል ክትጥምጥ ከለኻ ይገዝኣካ እሞ ናይ መስቀል ውዕለት ይገዝኣካ እሞ ናይ መስቀል መንነት ይገዝኣካ እሞ ሽዑ እንታይ ኮይንካ ትረኽባኒ ህይወትካ ኣብ ክቡር ነገር ትረኽባ ብዙሓት ሰባት በቃ ምድሓን ደልዮም ክመጹ ናባኻ ትሪኦም ብዙሓት ሰባት ምኽሪ ደልዮም ናባኻ ክመጹ ብዙሓት ናባኻ ጽግዕ ክብሉ ትሪኦም መራርያ ግን ንዘራረበላ ምሽ ሓቀይ መሪሪ ግን ንዘራረበሉ ክርስቲያናት ኮይና ኣመንቲ ኮይና እዚ ነገር ክንገብር ድሕራ ዘይክኢልና ሼም ኦን አስ ስለዚህ ብርሃን ክንከውን ኣለና ኣነ ብርሃነይ ክወጽ ደልያ ኣለኹ እስክበሉ ኤቭሪዴይ ብርሃነይ ከብርህ ደልየ ኣለኹ ኤቭሪዴይ ኣብ ከባቢይ ብርሃነይ ክበርህ ደልየ ኣለኹ መሳርሕተይ ብርሃነይ ክርእይዎ ይደልያ ኣለኹ ጎረባብተይ ብርሃነይ ክርእይዎ ይደልያ ኣለኹ ኣዕሩኽተይ ብርሃነይ ክርእይዎ ይደልያ ኣለኹ ቤተሰበይ ብርሃነይ ክርእይዎ ይደልያ ኣለኹ አሜን ኣሕዋቴ ብርሃንካ ምዝወጽ ኩሉ ሰብ ናባኻ ዝመጽእ ብርሃንካ ምዝደመቕ መጽኡ ኣብርሃለይ ዝብለካ ብርሃንካ ምዝደመቕ መጽኡ ሰብ እንታይ ገብር ደድሕሪኻ ይኸይድ ምሳኻ ይመጽእ ምሳኻ ይውዕል ሃሌሉያ ንስኻ ድማ ምስ ኢየሱስ ኣጣበቕ ተብሎ ኣምላኽ ዝተመስገነ ይሁን ሃሌሉያ ክብሪ ንእግዚአብሔር ይሁን ስለዚህ ድማ ህይወተይ ጨው ክኸውን ደልያ ኣለኹ እስክበሉ ኣብ ማእኸል መሳርሕተይ ህይወተይ ጨው ክኸውን ደልያ ኣለኹ ኣብ ጎረባብተይ ጨው ክኸውን ደልያ ኣለኹ ኣብ ዕሩኽተይ ጨው ክኸውን ደልያ ኣለኹ ኣብዛ ከተማ ጨው ክኸውን ደልያ ኣለኹ ሃሌሉያ ጨው ድማ በቃ መቐረት እዩ በቃ ሰብሲ ምቁር በቃ ደስ ብለካ ምስኡ ክትውዕል ከለኻ ዕላሉ ጥዑም ዝዛረቦ ዘረባሲ በቃ ኣውሲ በቃ ሕቡእ መልሲ ኣሎ ሕቡእ ነገር ኣሎ ብሉጽ ነገር ኣሎ በቃ ምሳኻ ክዛረቡ ከሎስ መልሲ ይኹን ኣሎ
مش مسجله سبات كتزارب كلها مش اقول حتى ملس بلالك ناتو افتي اب كبر نجر سلازوعلو افتي منفسو عالم سلازوعلو نشي مسو معال كاتريس منفس تاش جبرك هاللويا تاش كنجبر نقول سبا امين مجمرة كنا عنا تاش يدلينا له جابير بارك أب أوخلنا برومي شومنته كابسالا سان سلستن نتوم حريات أملاخ سي زخص منيو أملاخ يتزتصدق هراي أبي سالسان سلستن نتوم حريات أملاخ سي زخص منيو أملاخ يتزتصدق تزخونن كمنيو كريستوسيو تزموت أرخام موتات كاستنسه أبي أمانة أملاخ كوينو من تنازل من زلو كابتا فقر كريستوس فلينا منيو كمي من انتهم ملو معالتي نقتل علنا كما باقي محررون تقصرنا زبل صحف زلو چنقدو صبابادو سددو تميدو عرقان دو فرهيدو ويس سيفي موت كونه ويس هيوت ملأت كونه ويس جزاتي زلو كونه ويس زمت وي حيلتات لعل زبالو ويس تحت زباله كال فطرتون انت كونه كابتا اب كريستوس يسوس كويتانا زلا فقري املاح كتوز فلينا خمزي يلبو أرجيت على آمين دو آمين دو آمين دو آمين دو كافتا فقر كريستوس كفلنا زغ الحيل يلن سلازي هوتنا نقويتا هنكبت ونتلنا هنكبتنا جن زخون يخون نجار كابزه خنبوات أنا حكو لعزبالة ديو تحزبالة نيمت أبز مدري challenges قبرنا سوشيال ميديا ديو سيستم نا أمريكا تحزا كايدا ديو culture نا أمريكا ديو كافتا فقر كريستوس كفرينا أين حد قونينا كابتي مسكال سوا على النوعلت فوكسنا نخالي أين حد قونينا آمين تحرج فوكسنا every day مسكال يكون آمين social media دي مسكال هاليلويا سيستمنا أمريكا دي مسكال هاليلويا كل جزية مسكال كترخ الله solution على فت مسكال نافت مسكال كتمت كله حيل تركبيها نافت مسكال كتمت كله مرحان تركبيها نافت مسكال كتمت كله أملاخ استمسكني يكون هاليلويا هيوت كأبريخ بوتها خاطر خبا أب سمايا ونجاري خاطر خبا جابير أملاخ استمسكني يكون موسى أسرازي تمن مسجبر انتايلو ناوزت مزبليلو يا لك أنا أخذت متكلم عن تيتخو praise God نحن عدما every time challenge خجات من نخلو نمسكل كنت متكلم حيلنا يحدث كتحاويخي حيلها حدثيو بعوض كتمال على سيخا معاسنا مسكل كنت متكلم سلازي every day مسكلنا خنا العلينا every day دما نام مسكل كنت متينا نبتي يسوع كريستوس وعلنا وعلت نبتي يسوع كريستوس موتنا موت نبتي يسوع كريستوس لينا زخونه كله حواتي كم ونجبر كلنا بتعمي لبنا بفقر قويتا زملا قويتا زجبر لنا نجار عويز قويتا نعيك بس زخول جيرو نعيك بس ميتو أنا متان هيوت كركب سنسو ميتو أنا متان كتعي نسو حميم أنا متان كهفتم نسو دغيو جدي حاجة يرمبر زرزرنا نودونينا قويتا كريستوس مسكلنا عنا زخونه هاللويا سلازي سجاون منفسون حرنة رخيبنا آمين سجاون منفسون بلسقنا رخيبنا آمين سجاون منفسون عبيت رخيبنا آمين سجاون منفسون سلطان رخيبنا آمين منفسون سلطان تسجاون أنا بليوا وعليك أخي تحزني كن منفسون سلطان لنا آمين أب كله هنجزنا خاب نيسلت أنا نيسيت أنا سرر هنجز على نخل سلطان جنا لنا آمين أفضل منفسون عالم بزح زخونه ما عليه زخونه سلطانات لنا كنجز على نخل نتمن عن قريبت كل حيل تسألعي
ሽም ሃብዎ ዝኾነ ይኹን ንዓኹም ጸላኢኹም ዝኾነ ናብ ጎይታ ንኸይትጽጉዑ ጸላኢ ዝኾነኩም ዘበለስ ኣብኡ ስልጣን ኣለኩም ሃሌሉያ ኣብኡ ሓይሊ ኣለኩም ኣሜን ስለዚ ወልሓደ ንዓኹም ዝዓግተኩም ሓይሊ የለን ከይትወፁ ዝሕዘኩም ሓይሊ የለን ከይትብርትዑ ዝሕዘኩም ሓይሊ የለን ከይትግለጹ ዝሕዘኩም ሓይሊ የለን ምክንያቱ ጎይታ ኢየሱስ ክርስቶስ ሓይልና ስለ ዝኾነ ጎይታ ኢየሱስ ክርስቶስ ስልጣን ስለ ዝሃበና ኣውቶሪቲ ይህብና ኣሜን እግዚአብሔር ይባረክ ስለዚ ገዛእቲና ኣሜን ኣብ መስቀል ተወዲልና ኣሜን ኣብ ዝተፈጸመና ንመላለስ ኣሜን ሃሌሉያ ስለዚ ድሮዋዲኹም መስቀልኩም ንምልዓል ኣብ ተጽባሕ መስቀልኩም ንምስካም ኣብ ሮሜውን ካልእ ሓሳብ ንሕዳርኢና እትሰናይ ባህ ዘብን ፍቓድ ኣምላኽ እንታይ ምዃኑ መታን ክትምርምሩ ሲሉ ምሽ ነዛ ዓለም እዚኣ እንታይ ትግበርዋ ኣይትምሰልዋ ስለዚ ንዓለም ክንመስል ኣይተፀዋዕናን ንዓለም ንኸይንመስል ድማ ጎይታ ኢየሱስ ክርስቶስ ኣብ መስቀል ተሰቒልና ስለዚ ናብ መስቀል ክትጥምት ከለኻ ንዓለም ኣይትመስልን ኢኻ ኣሕዋቴ ሓሳብ ይርዳእኩም ኣሎ ምሽ ስለዚ ከመይ ጌርና ኢና ካብዚ ነገር እዚ ካብቲ ንጎይታ ኢየሱስ ክርስቶስ ንኸይንጥምት ካብቲ ናብ መስቀል ንኸይንጥምት ካብቲ መስቀልና ኣብ ተጽባሕ ንኸይንሽከም ዝሕዘና ነገር ክንእለ እንድሕር ኮይና ኩሉ ግዜ መስቀሉ ግዜ ብምሕላፍ ንዓለም ዘይምምሳል ኣምላኽ ዝተመስገነ ይኹን እቲ ሓሳብ በዚሕ ነቲ ግዜ ግን ሓፂርና ኣምላኽ ዝተመስገነ ይኹን እቲ ሓሳቢ ግን ሒዝኩም ኣለኹም ሎማዓንቲ እንታይ ተማሂርና መስቀል ኣሜን ንሕና ኣብ ዝተወድአ ነገር እንታይ ንገብር ኢና ንመላለስ ኣብ ዝተፈጸመ ነገርና እንታይ ንገብር ንመላለስ ጎይታ ኢየሱስ ክርስቶስ ድማ ኣብ መስቀል እንታይ ገይርና ኢልና ወሊድና ኣብ መስቀል ድማ ስልጣን ይህብና ኣብ መስቀል ድማ ኣምላኽ ዝተመስገነ ይኹን ናይ ዘላለም ህይወት ይህብና ኣብ መስቀል ድማ ንጸላኢና ገፊፉ ሓይሉ እንታይ ገይርዎ ባዶ ገይርዎ ዜሮ ለዚ ኩሉ ግዜ እስኻ ምስ ሰይጣን ክትገጥም ከለኻ ንሱ ዜሮ እዩ 1 ብ0 2 ብ0 5 ብ0 ስለዚ እንታይ ዘበቅቕ ኣለካ 100 ብ0 ኣሜን ዶ ሃሌሉያ ንሱ ብ0 እዩ ዝውፅእ ኩሉ ግዜ ምክንያቱ ስልጣኑ ገፊፍዎ እዩ ጎይታ ይባረክ ሃሌሉያ ጎይታ ህያው ኣሜን ተሲእና ንጎይታ ክነመስግኖ ኢና ናይ መስቀል ፍቕሩ ምስዳሰሰኒ ደምና ኢየሱስ ሓራውፂኡኒ ናይ መስቀል ፍቕሩ ምስዳሰሰኒ ደምና ኢየሱስ ናይ መስቀል ፍቕሩ ምስዳሰሰኒ ደምና ኢየሱስ ሓራውፂኡኒ ናይ መስቀል ፍቕሩ ምስዳሰሰኒ ሃሌሉያ አሜን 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 ሲኦል አፋት ዕጾ ኩነኔ በለየ ኢየሱስ ወሲድዎ መርገመይ ኣብ ቀራንዮ ደጊም ርእሰይ ዘድንነሉ ምኽንያት የለን አውጀይ ሓርነተይ በቃ ኣብቂዑሎ ጉስቁልናይ አውጀይ ሓርነተይ በቃ ኣብቂዑሎ ጉስቁልናይ ተፈቲሐለኹ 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 ሓራወፄ ሓራወፄለኹ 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 ተፈቲሐ ተፈቲሐለኹ ሃሌሉያ ተፈቲሐለኹ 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 አውጀ ሓርነተይ በቃ ኣብቂዑሎ ጉስቁልናይ አውጀ ሓርነተይ በቃ ኣብቂዑሎ ጉስቁልናይ አውጀ አውጀ ሓርነተይ በቃ ኣብቂዑሎ ተፈቲሐ ተፈቲሐለኹ ሃሌሉያ ተፈቲሐለኹ አሜን አሜን ተፈቲሐለኹ
تفتيه له ኢየሱስ تفتيه له አሜን አሜን تفتيه له ተፈዊሰ تفويس له تفويس له تفويس له تفويس له ተባሪኸ تباريخ له تباريخ له تباريخ له تباريخ له ዓራወፄ حراوت له حراوت له حراوت له حراوت له ሃሌሉያ ኢየሱስ ጎይታዮ ኢየሱስ ጎይታዮ ኢየሱስ ሓርነትናዮ ኢየሱስ ሓርነትናዮ ኢየሱስ መይትናዮ ኢየሱስ ተንሲልናዮ ትንሣኤ ሆይንላዮ ትንሣኤ ሆይንላዮ ሃሌሉያ ሽሙ ይባረኽ ታማኸልና ሕያው ዝኾነ ሽሙ ይባረኽ ታማኸልና ትንሣኤ ዝገበረ ሽሙ ይባረኽ ታማኸልና ፋሲካ ዝገበረ ሽሙ ይባረኽ ታማኸልና ክብሪ ዝገለጸ ሽሙ ይባረኽ ሃሌሉያ ስለ ቃሉ ሽሙ ይባረኽ ብኢየሱስ ክርስቶስ ብዛ ሓሳብ እዚ ኣብ ልብኹም ይጽናዕ እዚ ሓሳብ እዚ ኣብ ኤቭሪዴይ ላይፍኩም ይኹን እዚ ሓሳብ እዚ ኤቭሪዴይ ኣዋጅኩም ይኹን እዚ ሓሳብ እዚ ኤቭሪዴይ ምስትንታንኩም ይኹን ብኢየሱስ ክርስቶስ እንዳበልጸኩም በልጽጎ እንዳሰዓርኩም ሰዓሩ እንዳጣሓስኩም ጣሓሱ ኣብ ስራሕኩም ሞገስ ይኹነልኩም ኣብ ምውታኹም ምውፃኹም ሞገስ ይኹነልኩም بيسوس كريستوس منفس እግዚአብሔር كل ጊዜ ምሳኹም ይኹን بيسوس كريستوس ኃይልኹም ኣብ ጽባሕ ይወስኽ ኃይልኹም ኣብ ጽባሕ ይወስኽ ከም ንስሪ ኃይልኹም ይተሐደስ بيسوس كريستوس አሜን እሺ ጎይታ ይባርኩም በሰላም ነና ቤትና ዛሕ ዝኽእለና ተና